ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታዲያ ደሓን ዶ ኣለኹም እየ? ኦራይት፣ ቅድም ኣቢልና መፂና 10 ደቂቕ ሎማዓንቲ እስካ። ራይት፣ that's good። ኦራይት፣ ሓበሻ ኤዱኬሽን ከም ትብሉ መፂኩም ኣሎ ኣሕዋት። ምስ እዋናዊ ኩነታት ሰለስተ ነጥቢ ኢና ክንዛረብ፣ ክሳብ መወዳእታ ክትሪእዎን ንምሕፀን። እቲ ቀንዲ እቲ ክልተ ነጥብና ብዛዕባ እዚ ኢሌክሽን ይመፅእ ኣሎ። ኖቨምበር ወይ ከዓ ወርሒ 11 ዕለት 5 ናይ ምርጫ መዓልቲ፣ መን እዩ ፕረዚደንት ዝኸውን ትፍረደላ መዓልቲ እያ። ስለዚ እዚኦም ትራምፕ ይኹን ካማላ ይኹን ትኹን እንታይ ዓይነት ፕሮፖዛል እዮም ዘቕርቡልና ዘለዉ? እቲ ፕሮፖዛል ንሳቶም ኣብ ኢኮኖሚ ዘለዎ ናይ ክልቲኦም ንዕኡ ኢና ክንርኢ። ብሰንጠረጅ ገይረ ኣውፅኦ ኣለኹ። ኣብዚ ብጣዕሚ ዓብዪ ፍልልይ ኣለዎ ክልቲኡ። ንዕኡ ኢና ክንርኢ። ካልእ ኣብቲ ናይ ኢሚግሬሽን እውን ክልቲኦም ነናቶም ፅልዋ ዘለዎም ብሰንጠረጅ ኣምፅኦ ኣለኹ። ንዕኡ ኢና ክንርኢ። ንመን ከዓ ትመርፅ ሳመሪ ክንገብሮ ኢና። ናትካ ውሳነ እዩ። ኩሉ ሻዕ ንሕና ነዚ ምረፁ ነዚ ምረፁ ኣይንብለኩምን፣ ነቲ ዝጥዕመኩም ትመርፁ ማለት እዩ። ብምቕፃል እተን ሞስትሊ ኣብኦም ኣተኪርና ንዛረበን ግን ኣብ ኢሚግሬሽን ፍልልይ ናይ ክልቲኦም ዘሎን ኣብቲ ኢኮኖሚ ወይ ከዓ ቁጠባ ዘሎ ፍልልይ ናይ ክልቲኦም ዘሎን ኣብ ዝመፅእ ናይ 4 ዓመት እቲ ዝመርሕ ሰብ ብኸመይ ይኸይድ ንዝብል ማለት እዩ። ሶ ከም ሳልሰይቲ ኣነ ነጥብና ድማ ኢኮኖሚካሊ ወይ ከዓ ሪፖርት ናይ ሎማዓንቲ ዳታ ነይሩና። እዚ ዳታ ስታክ ማርኬትና ኣሕዋት ሪኢኹም ኢኹም፣ ወዝ ግሪን ደይ፣ ፅቡቅ መዓልቲ ውዒሉ። ግን ዋይ ንዝብል ሕቶ ክንምልስ ኢና። ሶ ቨሪ ዳንጀር። በቃ እቲ ዝነበረ ሪፖርት ኣገዳሲ ድዩ ኣይኮነን ድዩ ናበይ ይመስል ነዚ ኢና ክንምሃር። ክሳብ መወዳእታ ምሳና ፅንሑ። ያ፣ ከምቲ ልሙድ መጀመርያ ክልተ ነጥቢ ክንዛረብ ኢና። መስከረም 10 እቲ ዲቤት ክትዕ ክህልዎም እዩ ኣብ ክልቲኦም ትራምፕ ኤንድ ካማላስ ማለት። ኣብኡ እውን ነዚ ናይ ሎማዓንቲ ንቦ ሽዑ ሞር ቪው ክህልወኩም እዩ፣ ሞር መረዳእታ ክዛረቡ እዮም ፎር ሹር። ኣብኡ ዘተኮረ እዩ። ብምቕፃል ኖቨምበር 5 ከዓ እቲ ናይ ምርጫ እዩ። ኣብ ምንታይ ምንታይ ኢና ክንዛረብ ንዝብል ኣብ ኢሚግሬሽን ኣብ ክልቲኦም ዘሎ ፍልልይ እንታይ ኢሚግሬሽን ሓደ፣ ኣብ ናይ ኣፎርደብል ሃውሲን ናይ ገዛ ወይ ከዓ ህንፃ ናይ ገዛውቲን ኣብ ናይ ክልቲኦም ዘሎ ፍልልይ ክልተ፣ ኣብ ናይ ሶሻል ሴኩሪቲ ናይ ጥሮታ ዘሎ ፍልልይ ኣብ ክልቲኦም ሰለስተ፣ ኣብ ናይ ዝቕባበ ወይ ከዓ ሎወሪንግ ኢንፍሌሽን ዘሎ ክንዛረብ ኢና። Let me actually share to you. All right, my friend, the entire. So let me share this. ያ፣ ከም ትሪእዎ ዘለኹም ብከምዚ መልክዕ እየ ኣቕሪበዮ ዘለኹ። Can see myself very summarized ብጣዕሚ ማለት ጥልል ስፐንድ ገይረላ እየ ግዜ ንእሽተይ። Very good ንክትርኢ ስለ ዘሎ። ራይት፣ ኣርእስትና ቶፒክ እንታይ እዩ? ኣብዚ ኢና ክንማር። እቲ ንዘራረቦ እዚ እዩ። እቲ ኣርእስታት ኣብዚ ኣለዉ። ናይ ኦፒኒየን ወይ ከዓ ፕሮፖዛል ወይ ከዓ ናይ ካማላ ሓሳብ በዚ ኣሎ፣ ናይ ትራምፕ በዚ ኣሎ ማለት እዩ። ሕዝዋ እታ የማነይቲ ትራምፕ እያ፣ ናይ ፀጋመይቲ ካማላ እያ። እነን ኣርእስትና ማለት እዩ። ብዛዕባ ኢሚግሬሽን ክንዛረብ ኢና ሓደ፣ ካልእ ብዛዕባ ኣፎርደብል ሃውሲንግ ክንዛረብ ኢና ክልተ፣ እና ክልቶም ፍልልይ ኣለዎም። ብዛዕባ ናይ ዝቕባበ ሎወሪን ማለት ኢንፍሌሽን ክንዛረብ ኢና ሰለስተ፣ ብዛዕባ ኢንካም ታክሲ ክንደይ እዮም ፍልልዮም ክንዛረብ ኢና ኣርባዕተ፣ ብዛዕባ እቲ ናይ ፕሪስክሪፕሽን ድራግስ ፕራይስ ናይ ክንዛረብ ኢና ሓሙሽተ፣ እንደገና ብዛዕባ ኢንተርናሽናል ትሬድ ዲልስ ከዓ ክንዛረብ ኢና ሽዱሽተ። ኣብዚኦም ሽዱሽተ ርእስቲ ፍልልዮም ዘሎ ቨሪ ኢምፖርታንት ምስ ኢኮኖሚና ምስ ናህና ቁጠባ ዝኸዱ እዮም ማለት ኣሕዋት። ኣብዚኦም ክንዛረብ ኢና ሽዱሽቲኦም። ፕላስ ኣብ መወዳእታ ከዓ ናይ ሎሚ ሪፖርት እንታይ ይመስል ነይሩ ንቁጠባና ማርኬትና ፅቡቅ ገይርዎ ዘሎ። Alright, let's back to top. So ብዛዕባ ኢሌጋል ኢሚግሬሽን ኣሕዋት እዚኣ ክትሓወሰና የብሉን። እንታይ እዮም ዝብሉ ዘለዉ ዝመስልኩም? ብዛዕባ ኢሌጋል ኢሚግሬሽን እዮም ዝዛረቡ ዘለዉ። ኖ፣ በዚኦም ብረፊጂ ትመፁ ፕሮሰስ ዘለኩም ካልእ ካልእ እዚ ጠቕላላ ንዓኹም ዘይምልከት እዩ። ሓደ ነገር ኣሎ ንዓኹም ዘይምልከት ክብል ከለኹ ኣብዚ ዝዛረቦ ንዓኹም ዘይምልከት እዩ። ኣብ መፃኢ ግን ኢፍ ትራምፕ እንተተመሪፁ ክትሕዝዋ ዘለኩም ኣብቲ ንኣብነት ፊዚካል የር ይበሃል ኣብዚ ዓዲ። እንታይ እዩ ዝበሃል መሲልኩም? ካብ ወርሒ 10 2024፣ 23 ንኣብነት ክሳብ ወርሒ 10 ዘሎ 2023 ናይ ክንደይ ይኾኑ ኢሚግሬሽን ከነምፅእ ኢና ኢሎም እቶም ኮንግረስ ተሰማሚዖም ፕላን ይገብሩ እዮም። ክሳብ ሕጂ ክሳብ ከባቢ 150,000 ክኣትዉ ምዃኖም እዩ ተስፋና ንዓና። 150,000 ይኾኑ ኢሚግሬሽን ክኣትዉ ናብ USA እዩ። ክንድኡ ኣትዮም ዶ ኣብዚ ትብሎ ዘለኻ ካላንደር ይር ኣይኣተውን። እዚ ግን ኩሉ ሻዕ ከባቢ 100,000 ፕላን ኣብ ዓመት ኣሎ። ኦራይት፣ እንድሕር ትራምፕ መፅዩ እዛ ከባቢ 100,000 ዘላ፣ 100 ድያ 150,000 ዘላ እንታይ ገይርዋ እንድሕር ኢልና፣ ምስ ተመርፀ ትራምፕ ኣብ 2017 ምስ መፀ እንታይ ገይርዋ? ነዚኣ ከባቢ 30,000 ገይርዋ ኣሕዋት። So ሓደ እዚኣ ክገብር ይኽእል እዩ ትራምፕ። ክንፈልጦ ዘለና እዚ ከባቢ 100,000 ክኣትዉ እዮም ተባሂሉ ዘሎ ናብ ከባቢ 30,000 ከውርዶ ይኽእል እዩ። እዚ ክብል ከለኹ ከምኡ ዝሓለፈ ስለ ዝገበረ ጥራሕ እዩ። ሕጂ ከምኡ ይገብር ዶ ንዝብል ሕቶ maybe yes። እዚ ካልእ ኣብዚ ንዛረቦ ግን mostly ነቶም ጥሒስና ንመፅእ ብሜክሲኮ ንኣቱ ብዛዕባ ኢና እዚኣ ቀንዲ። ነዞም በዚ ብረፊጂ ብፕሮሰስ ብመስርሕ ብገለ ብኩሉ ትመፁ ዌልካም ኮር ገለገለ ንብሎም ኖ ናምበርኩም ክቕነስ ይኽእል እዩ። ከምኡ ዝበልና እንድሕር ምምሕዳር ናይ ዲሞክራቲክ ከባቢ 100,000 ሓስብዎ እንተነይሮም ኣብ ሓደ ካላንደር ይር ናብ ከባቢ 30,000 እንድሕር ክቆርፆ ክኢሉ ትራምፕ ያ ዓብይ ፅልዋ ኣለዎ። ግን ወላ 30,000 እውን፣ let me say this፣ ወላ 30,000 ኣብ ዓመት ተመፂኦም ከማን ሰላ ማለት እዩ። So ኣብ ዓመት ክንደይ መፁ ሲ ኣን ኣቨሬጅ ዳርጋ እቲ ካላንደር እዮም ዝፅሕፍዎ እምበር 100 100ን ገለንስ ኣይኣትውን እዮም ማለት እዩ። So ኣብኡ ብዙሕ ፅልዋ ከምፅእ ዝኽእል ኮይኑ ኣይስምዓንን እዩ። እዚ ናይ ዌልካም ኮርፕ እውን ክተርፍ ድዩ ከብል እዩ ገለ ኢልኩም ብዙሓት ትሻቐሉ ኣለኹም። ንሱ እውን ክልውጦ ክቕይሮ ገለ ኮይኑ ኣይመስለንን እዩ፣ ኣይመስለንን እዩ። ስለዚ እታ ቀንዲ ንሕና ክንሪኣ ዘለና እዛ ኢሌጋል ኢሚግሬሽን ዝበሃል ከመይ ዝበል እዮም ጥሒሶም ብባሕሪ መፂኦም ዘለዉ ብሜክሲኮ፣ ሶሪ፣ ብባሕሪ ከላ ናብቲ ኤውሮጳ ከይዶም ብሜክሲኮ መፂኦም ዘለዉ ሰባት እያ ትምልከት። ኦኬ፣ መጀመርያ ከመላ እንታይ እያ ትብል ዘላ ንሳ? እሳ ኣነ እንተተመሪፀ፣ ኦኬ፣ እንታይ እያ ዘላ? ኣሽሓት ይኸውን ሚልዮናት፣ በቃ hundreds of million dollars ስፐንድ ጌርና ነታ ማዕፆ ነታ ዎልስ ሜክሲኮ፣ between Mexico and ኣሜሪካ ዘላ ንዑ ክንሃንፅ እያ ትብል ዘላ። ላይክ ከመላ ሄርሳ እንታይ ጌራ ኣላ ኣብዚ ራእይዋ ኣሕዋት፣ ፍሊፕ ፍሎፕ ጌራ፣ ተገልቢጣ፣ ተለዊጣ። ከምኡ ይነበረተን። ዓዲ ኢሚግሬሽን እዩ ማለት ከምኡ ይነበሩን ዲሞክራቲ። ሕጂ ግን ተቐይሮም እዮም። So እንታይ ኣብዚ ዘላ ኣሽሓት ይኸውን ሚልዮናት ጌርና ስፐንድ ጌርና ነቲ መንደቕ ክንዓፅዎ ኢና። ኦኬ፣ ኦራይት፣ ሓደ ናይ ትራምፕ ክንመፅእ ኢና። ካልእ ከ እንታይ ትብል ኣላ? ካብ ትራምፕ ዝኾነ ሶፍት እያ እንሳ ኣብ ናይ ኢሚግሬሽን ነገር ሺ ሶፍተር ማለት ክንብል ቅልል ዝበለ እያ ነቲ ናይ ኢሚግሬሽን ትሪኦ። ፋሚሊ ሰፐሬት ኣይደልን እያ ንሳ። ከምዚ እንታይ ነይሮም ኣብ ዝሓለፈ ንዝክሮ እንተኮይና ቆልዑ ይተርፉ፣ ወለዲ ይጥረዙ ነይሮም። ጠቕላላ ከምኡ ኣይትድግፎን እያ። ካልእ ዲፖርቴሽን እሳ እውን ኣይትድግፎን እያ። ኦኬ፣ ብፅሙቕ ዝበለ ካማላ ሃሪስ ነቲ ወል ነቲ ማዕፆ ክትሃንፆ መደብ ኣለዋ። ኪንኡ ነዞም ኣትዮም ዘለዉ ወላ ሓንቲ ከም ዘይትገብር እቲ ዕላማኣ። ዲፖርቴሽን ከም ዘይትገብር፣ ስድራ ቤታት ቆልዕታት ከም ዘይትፈላሊ፣ እዚ እዩ ናታ ፕላን ኣብ ኢሚግሬሽን። ቨሪ ሶፍት እያ፣ ላይት እያ ማለት ከም ትፈልጥዎ ዲሞክራቲክ ከምኡ እዮም ኩሎም ማለት እዩ። ኦራይት፣ ናብ ትራምፕ እንድሕር ከይድና፣ ይቕረ ግበሩለይ፣ እዚ ዋን ክፀሓፍ ኣለዎ፣ እዚ ከዓ ቱ ክፀሓፍ ኣለዎ፣ እዚ ከዓ ስሪ፣ I don't know በዚ ምስ ፀሓፍኩ። ትራምፕ እንታይ እዩ ዝብል ዘሎ? ዘይሕጋውያን ኢሚግሬሽን መፂኦም ነዛ ዓዲ ደመወዝኩም ወሲዶሞ ኔቲቭ ኣሜሪካን ይብሎም ኣሎ። So that means እንታይ እዩ ዘሎ? ንሕና ዘይሕጋውያን ሰባት መፂኦም ሲ ኣነ ክቁፀር እንድሕር ለሰይ እንታይ እዩ ዝብል ዘሎ? ቴክኒካል ትራምፕ እንታይ እዩ ዘሎ? ለሰይ ኣነ ብዚኣ ኣለኹ እንድሕር ብ20 ቅርሺ ንሰዓት ክቁፀር ኮይነ ዘይሕጋዊ መፂኡ ብ15 ቅርሺ ይወስዶ ኣሎ እሞ ነቲ ዲማንድ ኦፍ ናይቲ ጆብ ናይቲ ስራሕ ጠለብ ንታሕቲ ደመወዘይስ ንታሕቲ የውርደኒ ኣሎ ይብለና ኣሎ። ኦኬ፣ ያ ኣትዮም ዶ ብዝሒ? ያ ንኣቨሬጅ 13፣ 13፣ 14 ሚልዮን ይኾኑ ማለት እዮም ዘለዉ። ትኽክል። ካልእ ተወሰነ ቪድዮ እውን ደሓን ሒዘያ ክመፅእ እንታይ መስል ስፔሻል ኣብ ሓደ ሕብረተሰብ ዘለዎ ብጣዕሚ ዳንጀረስ ማለት እዩ። ሶ ሓደ እዚ ይብሎም ኣሎ። ንህዝቢ እንታይ ይገብር ኣሎ? ኦኬ፣ ዘይሕጋውያን ሰባት መፂኦም ስራሕ ናይ ኣሜሪካውያን ይወስዱ ኣለዉ ይብለና ኣሎ። እንታይ ማለት እዩ? ንኣብነት ብ20 ቅርሺ ንስኻ ጠለብ ክሰርሕ እንዳኸኣልካ ንሳቶም ብ15 ተቆፂሮም ኣለዉ። Is that right? ንኩሉ ኮንስትራክሽን ንሶም እዮም ዝሰርሕዎ። Very true። እቲ ናይ ደሞዝ ዝብሎ ዘሎ፣ ናይ ገለ ዝብሎ ዘሎ፣ ኣሜሪካዊ ይሰርሖ ዶ ነዚ ስራሕ እዚ? Well, I'm sorry, opinion ናተይ ከቋርፅ ኣለኒ። By the way, I don't have say opinion ናተይ፣ ይቕረታ። So ከመይ ዓይነት መልእኽቲ ይመሓላልፍ ኣሎ? ንምንታይ እዩ ዝብል ዘሎ እዚ? ንሕና ንትራምፕ ኦኬ ስራሕና ኪፕ ገብረልና ክንመርፆ፣ ግን ናይ ሎማዓንቲ መወዳእታ ሪፖርት ረኣይዋ፣ ከምዚኣ ተኣሰር ኣላ ንምዛ ዝብለኩም ዘለኹ ነጥቢ። ኦራይት፣ ቁፅሪ 2 እንታይ ይብሎ? ኣነ ኣብ ኦፊስ ዝኣተኹላ መዓልቲ ማስ ዲፖርቴሽን ይብለና ኣሎ። Look this, mass deportation ማለት it's gonna be a big deportation ክገብር ይብላ ኣሎ፣ ክጥርዝ እየ ይብለና ኣሎ። ብሓፂሩ ዓብዪ ዝኾነ ጥርዝያ ክጥርዝ እየ ኣነ ኣብ ኦፊስ ዝኣተኹላ መዓልቲ። Maybe, yeah, okay። ክልተ፣ ካልኣይ ዲተንሽን እስሪ ቤታት ካምፕታት ክህሉ ኣለዎ፣ ናብ እስሪ ቤታት ከዓ ሰብ ከኣቱ ይብላ ኣሎ። ሰለስተ፣ ካልእ ከም ከማላ ነቲ ቦርደር ዘሎ መንደቕ ነቲ ናይ ሜክሲኮን እሱ ኤክስፓንሽን ከግፍሕዎ እዮም ክዓፅዎን። Alright, both the same ኣብዚ ኣለዎ፣ both ኢለ ክፅሕፈላ እዚ። ክልቲኦም እዚኣ ተሰማሚዖምላ እዮም። ምክንያቱ ከማላ ሃሪስ ፍሊፕ ፍሎፕ ገይራ ኢና፣ ኣብኡ ነበረት ተገልቢጣ ኣላ ማለት እዩ። ኦኬ፣ ኢሚግሬሽን ኢን ጀነራል እዚኣ ትመስል ኣሕዋት። እዚ ግን ኖቨምበር 5 ዝፈርዶ እዩ። መን ክመርፅ እዩ ኣብ ቤት ፅሕፈት? እቶም ሲቲዘን ዝኾንኩም ማዕረ ክንደይ ጥቕሚ ከም ዘለዎ ድሓን እሊ ኢልና ቪድዮ ክነዳሉ ኢና፣ ክትመርፁ ንላቦ። ምክንያቱ ንዓኹም ዝጥዕመኩም፣ ንዓኹም ዝምእማእኩም፣ ኣበይ ኢኹም ንስኹም እንታይ ኢኹም ትኣምኑ ማለት እዩ። ሶ እዚኣ ግን ናይ ኢን ጀነራል ናይ ኢሚግሬሽን ናይ ክልቲኦም እዚኣ ዘላ ፍልልይ ተራኽቦም ንክልቲኦም። ብሕጂ ብሜክሲኮ ክመፅእ እዩ እንድሕር ትብል ኮንካ ሓደ ሰብ very hard ማለት ብጣዕሚ ከቢድ እዩ። እቲ ካልእ ግን እንድሕር let's say ካማላ ሃሪስ ኮይና፣ እቲ ካብዚ ምጥራዝ ዝበሃል፣ እስሪ ቤት ዝበሃል፣ ነስራሕኩም ወሲዶም ኢኹም ዝበሃል፣ ኣብኦም ኣብ ልዕሊ ሞር ንክንፀልኦም ዝግበር ኣይክህሉን እዩ ማለት እዩ። Alright, let's move forward. Alright, affordable housing. Mostly ገዛ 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 ገዛ። USA unusual ኣብ USA ኣጋጢሙ ዘሎ እዚ ኣሕዋት፣ ንሕና በይና ሪፖርተድሊ 4.5 ሚልዮን ይኸውን ሾርት ሕፅረት ናይ ገዛ ኣለና ኣብ USA። ኣብዚ ግዜ እዚ ሕፅረት ኣለና። እዚ ሕዝዋ። ሶ እንታይ እዩ ናይዞም ክልተ ፕሬዚደንት ማለት ፍልልያቶም? እንታይ እቲ መደባቶም? ኦራይት፣ ካማላ ሃሪስ እንታይ ኢላ ኣላ? መጀመርያ ሕዝዋ፣ 25,000 ዶላር ንቀዳማይ ገዛ ዝገዝኡ ዳውን ፔይመንት ሓገዝ ክህብ እየ ትብል ኣላ። ነዞም ሰባት እዚኣቶም ዳውን ፔይመንት ሓገዝ ክህቡ ከዓ ሕዙኒ 2 years፣ 2 ዓመት ሪኳየርመንት ኣለዎ። ስእልካ ኣይኮንካ ትረኽቦ። 2 ዓመት ሌት ፔይመንት ደንጊኻ ዲ ካልእ ዲ ኣብ ተኻሪኻ ትነብሮ ሲ ደንጊኻ ከፊልካ ዘይትፈልጥ ዝኾነ ሪከርድ ናትካስ ክሊን ዝኾነ ይብለካ ኣሎ። ስለዚ ኣነ ንቀዳማይ ገዝኦም ፈርስት ባየር ሆምስ ዘይገዝኡ 25,000 ዶላር ክህብ እየ ትብለና ኣላ። ክትህቦም እንድሕር ኮይና ግን ሪኳየርመንት ኣለዎ። ኩሉ ሻዕ እቲ ምስ ሓለፈት ምስ መፀ ብምሉእ ዲቴይል ድሓን ከምፀ ቀስ ኢለ። ግን ሶፋር እንታይ እያ ዘላ? 2 ዓመት ግን ሌት ፔይመንት ክህልወኩም የብሉን። ኣቐድም ኣቢለ ክብላ ዝኾነ ኣሕዋት ነዚ ብሕዚ ነዚታት ነዚ ንብሎ ዘለና ከምቲ ቀዳማይ ዝበልናዮ ሓደ ክልተ ሰለስተ ቤት ፅሕፈታት ዘሎ ብ USA፣ ሴኔተር፣ ሃውስ and the government፣ መንግስቲ ማለት እዩ። ኤኒቲንግ ዋላ ካማላ ሃሪስ 25,000 ክህብ እየ እንተበለት ኤክስኪዩቲቭ ኦርደር ገይራ ክትፅሕፎ ኣይትኽእልን እያ መቸም። በዞም ኩሎም ክሓልፍ ኣለዎ። ሶ ኣብዚ ናይ ኢሚግሬሽን ዲፖርት ገለገለ እዚ ኤክስኪዩቲቭ ኦርደር ክፅሕፍዎ ይኽእሉ እዮም sometimes, yes። እዚ ካልእ ንብሎ ዘለና ገንዘብ ምስላዕ ድዩ ካልእ ካልእ ንብሎ ግን በዚ ሰለስቲኡ ክሓልፍ ኣለዎ። ኦኬ፣ ንሳ ፕሮፖዛል 25,000፣ 25,000 K ንቀዳማይ ገዛ ክገዝኡ ዝኽእሉ 2 ዓመት ፅሩይ ፔይመንት ዘለዎም ኣብ ተኻረይዎ ቦታ ክህቦም እንድሕር ትብል ኮይና፣ ኦራይት፣ እታ ፕሮፖዛል ብኦም ክትፀሓፍ ትኽእል እያ። ብኦም ተፃሒፋ ናብ ሴኔት ትኸይድ ንበላ። ሴኔት እንድሕር ብሪፓብሊካን ተመሓድሩ ኣልዩ፣ ማጆሪቲ ኦፍ ናይ ሴኔት ማለት እዩ፣ ሓለፍቲ ሪፓብሊካን እንተልዮም፣ ሕጂ እኳ ዲሞክራቲክ እዮም ዘለዉ፣ ኣብኡ ክትተርፍ እያ እታ ደብዳቤ፣ እታ ፅሕፍቲ፣ እታ ፕሮፖዛል ኣብኡ ክትተርፍ እያ፣ ኣይትሓልፍን እያ። እዚ ፎር ሹር እዩ። ማዕረ እዚስ ከሕልፍዋ ኣይክእሉን እዮም ማለት እዩ። ኦራይት፣ ንሶም ዲሞክራቲክ እንተልዮም ከሕልፍዋ እዮም። ናብ ሃውስ ከይዳ፣ ሃውስ ከዓ ዲሞክራቲክ እንተልዮም ኩሉ ትብሎ ዘላ ካማላ ሃሪስ ክሓልፍ እዩ። ኖ ኮሽን። ኣብዚኦም ግን ገሊኦም ሪፓብሊካን ገሊኦም ዲሞክራቲክ እንተኮይኖም ግን ኤኒ ፕሮፖዛል እንትረፍ ኤክስኪዩቲቭ ኦርደር ጌርካ፣ ትእዛዝ ጌርካ ተዘይኮኑ፣ እቲ ፕሬዚደንት ሓይሊ ዘለዎ ገለገለ ነገር ሊሚት ተዘይኮኑ ክፅሕፍ ክሰርሕ እምበር ዝኾነ ቲንግ ክሕልፍ ኣይክእልን እዩ ዋላ ፕሬዚደንት ይመረፅ። ሓደ ሓደ ነገር ግን ክሰርሕ ይኽእል እዩ። ኣለዎ ሊሚት። ደሓን ምስ መፁ ክንሪኦ ኢና እንታይ ኤክስኪዩቲቭ። ዝኾነ ፕሬዚደንት መፂኡ፣ ንኣብነት ኦባማ ምስ ኩልና ንፈልጦ ንፈትዎን ንኣምኖ ኢና። ባይ ዘ ወይ እቲ ቀንዲ ዲፖርት ዝገበረ ኢሚግሬሽን ኦባማ መዓት ዲፖርት ገይሩ እዩ። I'm telling you that። ብዙሕ ኤክስኪዩቲቭ ኦርደር እውን ሳይን ገይሩ እዩ ኦባማ። ሶ ኣሎ ሊሚት ኣለዎ ማለት እዩ። ናብዚ ክንመፅእ ኢና መን ይሓልፍ። ኦኬ፣ ሶ እዚ ክብል ከለኹ 25 ካማላ ሃሪስ ክህበኩም እየ፣ 2 ዓመት ግን ብዘይ ምቁራፅ ስነ ስርዓት ትኸፍሉ ተኻረይቲ እያ ትብለና ዘላ። እዚ ክብል ከለኹ ከተምፅኣ እያ ክሓልፍ ኣለዎ። ሕዝኒ ዋን። ካልኣይ 10,000 ታክስ ክረዲት ክህብ እየ ትብለና ኣላ። ኣሕዋት፣ tax credit for first buyers, look this። 10,000 ማለት ኢን ጀነራል ታክስ ክረዲት ማለት እንታይ እዩ? ፌዝ ኣውት እንተዘይኮይኑ ክልተ ነገር እዩ። ንስኻሲ ፔየር ቀረፅ ክሳብ 10,000 እንድሕር ንኣብነት ትኸፍል ኮንካ፣ ለሰይ ንበሎ ዋላ 80,000 ኣታዊኻ እንድሕር ኮይኑ ታክስ ብራኬትካ እያ ናብ 10,000 ክትከፍል ትኽእል ኢኻ። ክረዲት ክበካ እያ ትብል ኣላ። That's a good news። እቶም ታክስ ዘይትኸፍሉ ግን ታክስ ክረዲት ይሕዋት ከርፉታ ኣይትረኽቦን ኢኻ። ደክ ትረኽቦ ትኽእል ኢኻ። ቱ ወይስ እዩ ትመሓላልፋ። ሶ ኣናዘር 10,000 ከዓ ፕሮፖዛል ኣለዋ ማለት እዩ። ኦኬ፣ let's see። ኦራይት፣ ነዞም ፈርስት ባየር ሆም መቸም ብጣዕሚ እያ ፍቕሪ ዘለዋ ምስኦም። ኦኬ፣ ኦራይት፣ ኦኬ። ካልእ ቁፅሪ 3 እንታይ ትብል ኣላ? እቲ ታክሲ ኢንሰንቲቭ ዝበሃል ናይ ታክሲ ማለት ብዙሕ ገዛውቲ ክትሃንፅ ምዃናን ነቶም ቢልደርስ ዝሃንፁ ገንዘብ ክስላዓሎም ከም እያ ትብል ዘላ። ንዖም ገንዘብ ይስላዕ እሞ ብዙሕ ክህነፅ ገዛውቲ ኣበይ? ሞስትሊ ናይ ጋቨርመንት ዘሎ ላንድ፣ መሬት ዘሎ፣ ካልእ ካልእ ቦታታት ኣምፂኻ ብዙሕ ገዛውንቲ ክህነፅ። ኦቨርኦል ክሳብ 3 ሚልዮን ይኸውን ኣብ ሓደ ኣብቲ ናታ ተርም፣ ኣብ 4 ይርስ ተቐዳማይ ተርም እያ፣ ክሳብ 3 ሚልዮን ይኸውን። Honey, when is gonna honey? Honey is coming. No, she's coming. She just called about a minute ago. She's coming. Can you call her? Yeah, she'll be here soon. Nathani, can you play in the basement? Thank you. Good job. ራይዎ ክሳብ 3 ሚልዮን ይኸውን ገዛውቲ ክትሃንፅ ምዃና ኣብዚ 4 ይርስ ትብለና ኣላ። Do you think እዚ 3 ሚልዮን ገዛ ሃኒፃስ ነቲ ዘለና ሕፅረት ትሽፍኖ ማለት ድያ? ኖ። ራዮ we are 4.5 ሚልዮን ሕፅረት ኣለና ንብል ኣለና። 3 ሚልዮን within 3 years እያ ክትሃንፅ። ሜቢ ወላ ንበሎ ድሓን I don't know 750,000 ትስራሕ ኣብ ዓመት። ስቲል ማይናስ ተጌርካዮም we are still short 3.2 ሚልዮን ሓፂር ኣለና። This one is not gonna help ሾርቴጅ ናህና ማለት ግን ፑሽ እንተ ገይራ ኣብዚ ኦኬ ኣፎርዳብል ሃውሲን ብዙሕ እንድሕር፣ ሶሪ፣ ብዙሕ ገዛውቲ እንድሕር ተሃኒፁ ኣብዚ ነቶም ቢልደርስ ገንዘብ ተዋሂቦም ብልቃሕ ብስሞል ብውሕድ ዝኾነ ወለድ ካትቦም ከምኡ ጌራ እንድሕር ሃኒፃ ሜይቢ ከርክብዎ ኣይክእሉን እዮም። እንታይ እዚ ኣብዚ ኣሎ በይና ቪድዮ ትስራሕ ባይ ዘ ወይ ራዮ ሕፅረት ክንዲ ዘለና ንሕና ከ ፖፑሌሽን ክንደይ ግሮው ንገብር ኣሕዋት ሕሰብዎ። ንኣብነት 4.5 ሚልዮን ሕፅረት ኣለና እንዳተባሃልና ካብ 11 ክሳብ 15 ሚልዮን ከዓ ሓደሽቲ ኣብዚ 4 ዓመት ኣትዮም ንብል ኣለና። ማች ኣበይ ክበፅሖም ሰባት እዚኣቶም ኩሎም ወረቀቶም እንታይ ሒዞም እንታይ ክኸውን ዘለዎ ማለት እዩ። My friend, not personal finance. 5 years from now፣ 5 ዓመት ካብ ሕጂ ገዛ ክንገዛእ ንኽእል ኢና ከም ዝሪኦ ዘሎ። It's gonna be like whatever back home. So ዋላ እቲ ዝሃንፆ ገዛ ግን affordable house ኣሎ፣ ናይ ዝካረ ቦታ ኣለዎ። Still it's not enough ኣይኮነን። ክትሃንፅ እያ እሞ ነዚ ዘለና ሽግር solve ክትገብሮ እያ እንድሕር ትብሉ ንኾንኩም፣ no. But I don't know what is the math at። ሕሳብ የለን እዚ ሓደ ነዚ ትብሎ ዘላ እውን very hard። እዚ እውን ክሓልፍ ኣለዎ። I don't think so ዝሓልፍ እውን። ግን እንታይ ኣብ ዘለኹም solve ይገብሮ ንዝብል ሕቶ ግን ኣይመስለንን። Always short supply፣ supply፣ supply ሲ short ኣለና። ኣብቶም builder more pressure ጌርካ ንሶም ከዓ ኣብ zoning ኣብ ካልእ ካልእ እንድሕር ኣብቲ ናይ city requirement ኣብኡ እንድሕር ሕግታት less ጌርካሎም ንሶም more ክሃንፁ ገንዘብ ካፒታል ትቦም ብልቃሕ ትቦም more ገዛውቲ ሃኒፆም maybe ሃኒፆም ከ right away ሽየጥ ዶ ንዝብል ሕቶ maybe ከምኡታት፣ I don't know, something. Okay, let's move forward. ሓምሻይት ነጥቢ እንታይ ትብል ዘላ? ከምኡ ዝበልና federal land affordable house ክስራሕ ኣሎ። Okay, affordable low income ማለት እዩ ሓፂሩ፣ low income house ማለት እዩ። Okay, so ናይ general ናይ housing እዚ ናይ affordable housing ማለት ብዙሕ ፕላን ኣለዋ እየ ዝብል ዘለኹ፣ እያ ትብል ዘላ። Okay, ትራምፕ ወቲ ሓደ side እንታይ ይብለና ኣሎ? Unnecessary ዝኾነ regulation ሕግታት ኣሎ ኣብቲ ናይ housing። He's right by the way። ኣብዚ ንክገርመኩም ኣብቲ zoning ኬድካሲ ንክገርመኩም ዋላ ንኸተዕሪ ሓንቲ እዚኣ building ምሻላ እዚኣ መንደቕ እዚኣ ንኸተኣልያሲ almost 1 year ትወስደልካ። ነዚኣ ነቲ ኩሉ permit, licenses, bla bla, zoning, fire department ኩሉ። So ብጣዕሚ እዮም ዝድንግዩኻ። እቲ regulation እቲ ሕግታት ዘለዉ ብጣዕሚ እዩ high። Engineering ምፃእ፣ contractor ኣይኮነን፣ license engineering ኣሰላጥ ቅንጥሚጢ payment ዘለዎ ክፈለት። ሕጂ እንታይ ብዘለዎ ትራምፕ ኣብዚ ንዑ ብምሉኡ clean ክገብሮ ክሕፅሮ ኣለኒ። Then more ገዛ ንክስራሕ ቀልጢፉ ንክሰርሕ እቲ ዋጋታት ናይ price down ንምግባር ይብላ ኣሎ። Okay, can you do that, Trump? This is a city require, I don't know. Yeah, federal ኢኻ, my friend. Okay, this is personally, this is ኣብዚኣ ብጣዕሚ headache ኣላ። Zoning ሲ ብጣዕሚ ሕማም ርእሲ እዮም ኣብዚ። ንሓንቲ ነገር መንደቕ ከተኸፍር ንሓንቲ ነፀላ መንደቕ ዝብለኩም ዘሎ ንሓንቲ ነፀላ መንደቕ ንኸተፍርሲ almost 6 months to 1 years ይወስድ። ኣይኮነን ገዛ ክትሰርሕ ካልእ ካልእ ማለት። So እዚ ብምሉእ እዚ cut ክገብሮ እየ፣ ኣብኡ ዘሎ price ዋጋታት cut ገይረ ከጉድሎ የብለና። Okay, ሕራይ ቁፅሪ 2 mortgage rate by slashing inflation ዝብል ሕጊ ውፅኤ ነቲ ወለድ ዘሎ ሕጂ ከባቢ 6.3 ኣብ መወዳእታ ክንሪኦ ኢና ሪፖርትና down ክገብሮ የብላ ኣሎ። Is this gonna be a solution? Did I say opinion ናተይ ኣይክዛረብን እንደለ ነይረ፣ እስኪ ብዚኣ ንእሽተይ ክዛረብ። Alright, 6.3 mortgage rate ኣሎ እሞ ንዑ ከጉድለ ብለና ኣሎ ሚስተር ትራምፕ። ከማን 3 percent ግበሮ እስኪ ንኣብነት። What do you think is gonna be? 3 percent እንድሕር ጌርካዮ you demand big፣ ጠለብ ብጣዕሚ busy ክኸውን እዩ። Everybody wanna buys ማለት እዩ። መን እዮም እቶም ሃብታማት፣ እቶም ሚሊዮነራት? ሕዚ ንርኣዩ። So ቀረብ ስለ ዘየለ ጠለብ ብብዝሒ ክኸውን እዩ። Let's say ከጉድሎ እዩ ምሳሎ ካብ 6.3 ናብ 3 percent የጉድሎ ንበሎ። Okay, slashing inflation ዝበሃል ሕጊ ገለ መለ ከምፅእ ይብል ኣሎ። Okay, ቀረብ ስለ ዘየለ እቶም ሚሊዮነራት and ቢሊዮነራት እዞም stock market ገለገለ ንብሎም ኩሎም ሎሚ ናብቲ real estate መፂኦም እዮም ኣሕዋት። They will shift ገይሮም ነዚ ኩሉ ክገዝኡ እዮም። Still ናትካ solve ገይሮም ናተይ ናትከን? No, ምሶም ክንወዳደር ኣይንኽእልን። Yeah, this one, it will not help at all. ኣይትሕግዘናን እዚኣ። እዚኣ ትሕግዘን መና? ነቲ ገንዘብ ዘለዎ more ገዛኢ ንክገዝእ ዝኽእል እምበር ኣነን ሓደን እንድሕር ከይድና ንሱ okay እዛ ገዛ እዚኣ 500,000 እንድሕር ትሽየጥ ኮይና ብ3 percent ኣነ 500,000 ክብል ይኽእል እየ። ሓደ investor መፂኡ ብ3 percent ስለ ዝኽፍላ he's gonna pay 550 ክገዛ እዩ እዚኣ። It's gonna be ተራእዩ እዚ 2021 ካብ 2020 ብምሉእ ከምኡ እዩ ነይሩ። ጉያ ክኸውን እዩ፣ ኣቀዳዳም ክኸውን እዩ። ምክንያቱ ቀረብ የለን። This one, it will not solve. Maybe let's see what happen. All right. I like this. ቁፅሪ 1 ይፈትዋ። By the way, number 1 is good. I like number 1 ናይ ትራምፕ ሓሳብ ማለት እዩ። Okay. ካማላ ፎካስ ኣብቲ lower house ክሳብ ዝኾነት። Okay. This is where I am. Okay. So ቁፅሪ 3 እንታይ ብል ኣሎ? The same both እዮም እዚኦም። ካ እንታይ እዮም ዘለዉ? Both ኢለ ክፅሕፈላይ። እቲ ናይ ፌደራል ናይ መንግስቲ ዘሎ መሬት house construction ክኸውን ኣሎ፣ ክህነፅ ኣሎ ገዛውቲ ይብሎ። This is a good idea. No, this is good in both. ከማላ ክልቲኦም ንህልካ ናይ ከማላ ሃሪስ እውን ኣሎ ከምኡ፣ ናይ ትራምፕ እውን ከምኡ ኣሎ። Yes, any federal land, they should change, they should turn over. At least ነዚ ሕፅረት ዘለና 4.5 million plus ሕጂ መፂኦምና ዘሎ new ሓደሽቲ ሰባትን ማዕረ ማዕረ ክኸይድ at least. Hey boys, can you close the door and move from here, please? Thank you. Close the door. So more ናይ ካማላ ሃሪስ ኣብቲ first buyer ቀዳማይ ገዛ ክትገዝኡ። Can you close it, Nathan? Close it. ቀዳማይ ገዛ ነዝገዝእ ሰብ more focus ኣለዋ። ነቲ middle class and lower class እያ ፎካስ ዘለዋ። So this 25,000 ከምዚ ኣብ ናይ ትራምፕ ዝገለፅኩ ኣብኣ ክገልፃ ኦፒኒየን ክባ 25,000 እንድሕር ንኩሉ ሂባቶ ንበሎ። ራእይዎ፣ እታ ሽግር ራእይዎ ኣሕዋት። ኣበያ ቀረብ ጠለብ 25,000 ኩሉ ሰብ እንድሕር ተዋሂቡ እቲ lower income ቀረብ ስለ ዘየለ ናቲን ኩሎም ገንዘብ ስለ ዘለዎም ወይ ወለድ እንተውሒዱ፣ ሕዝዋ ወለድ እንተውሒዱ ከም ናይ ትራምፕ 3% ንበሎ፣ ከማላ ሃሪስ ከዓ 25,000 ካሽ ሂባተላ down payment። ቀረብ ስለ ዘየሎ እዚ በዓል ቀረብ 500,000 ነበረ ብዕዳጋ፣ tell me that ናብ 600,000 ከእትዎ ዓይኑ ይሓስብ። The price gonna be መሊሱ ኣብያ ክትከውን። This is not gonna help for our problem. Tax credit maybe ማለት እቶም tax payer limited ሰባት ክኾን። Now, boys, can you move from here, please? Move from here. Thank you. Okay. እዚ ኩሉ ፅቡቅ እዩ። ነቲ build more build ምግባር ማለት whatever, like tax incentive ይኹን ካልእ ካልእ ይኹን more build more build ምግባር more supply ናብቲ ማርኬት ምምፃእ እሱ ፅቡቅ እዩ። ካልእ ግን ገንዘብ ምሃብ፣ ወለድ ምጉዳል፣ ገለመለ ማለት ብከምኡ I know እቲ ማለት እቲ ኢኮኖሚካሊ ስለ ክንፈልጦ ስለ ዘይንኽእል ኦ ገንዘብ 24,000 ክትበኒ እንድያ፣ 25,000 ክትበኒ እንድያ ኣላ ንከማላ ሃሪስ ክንመርፃ ትኽእል እያ። እተን 25 ትበካ እታ ዋጋ 500,000 ዘላ I'm telling you ገዛ 550 ክትከውን እያ። Still you gonna pay more ብሰንኪ እተን 25 ሲ ካልእ another 25,000 ክትከፍል ከም ዘለካ ፍለጥ። It's not gonna help you, my friend. All right. ኣብ ናይ lowering inflation እንታይ ሕጊ ኣለዎም? ዝቕባበ እዚ ዳርጋ ናይ ፌደራል ስራሕ እዩ። ፌደራል ብጣዕሚ ሰሪሖምሉ እዮም። ኣነ no more inflation ኣብ ሽግር የብልናን ይበሃል እየ። ግን ማለት ከማላ ሃሪስ እዚ ከይ ከማላ ሃሪስ እንታይ ዘላ ነቲ ሕጊ ባንድ ክገብሮ እየ ማለት እዩ። ዝኾነ ባንድ ክትገብሮ እያ ማለት እዩ። ፕራይስ ዝውስኻ ካምፓኒታት ካብ መለስ ክቋፀሮ ከም ዝኽእል እያ ትብል ዘላ። ለሲ ማለት ንሓንቲ ጋሎን ፀባ 5 ቅርሺ ትሽየጥ ዘላ ሕጂ ሲ ኣብ ዓመት ሲ ዝኾነ ሕጊ ውፅኦም ሲ እንታይ ክገብሩሉ? This is not like way ኣብ ዓበይ ዓዲ እንግሊዝ ከም ሓንቲ ሕጊ መፅያ ነይራ ኣብ ዝሓለፈ እቲ ዲሞክራቲክ ጥሒሱ በቃ ፍሪደም ኣባላሹ ገለገለ ኢሎም ኣትሪፎም። By the way, I just, I don't know ማለት ሲ ዲሞክራቲክ እንዳበልካዮ ንስኻ ሲ 5 ቅርሺ ፀባ እያ ዘለና፣ 5 ቅርሺ ካይሸጣ፣ ሶሪ፣ 5 ቅርሽን 50 ካይትውስኻ ኢልካ ባንድ ክትገብረሉ ንሰብ እዚ ኣይመስለንን። It's very hard. ኣንፃር ዲሞክራቲክ ዓይነት ክቕፅል ይኽእል እዩ። ግን let's see what happen, how it does ማለት እዩ። So it just እንታይ ኢኻ ትኾኖ በቃ the only እንታይ እዩ ሶልቭ ዝገብሮ ነዚ ኢንፍሌሽን እንድሕር መፅኣሉ እዩ። ዝቕባበ እንድሕር ኣሎ ኮይኑ በቃ ሽግር እኮ ዝቕባበ ዘመፅእ እኮ እንታይ እዩ? በቃ ማተርያል ኣብ ማርኬት ምብላይ። ዋ ፀባ ጋሎን ፀባ ምልኣያ ጋሎን ፀባ መዓት ምልኣይ ኣብቲ ከባቢ ስለዚ እቲ ኮንሱመር ከማና ከየድና ክንገዝእ ጸባ ኣብዚ፣ ጸባ ኣብዚ፣ ጸባ ኣብዚ፣ ጸባ ኣብዚ እንድሕር ኮይኑ ንባዕሎም ክወዳደሩ እዮም። ንባዕሎም ምስ ተወዳደሩ ዋጋ ከጉድልዋ እዮም። ሰብ ብሕሱር ክንገዛ ኢና። እታ ኢንፍሌሽን ባያ ትጎድል ጥራሕ። ሞር ኖ 5 ቅርሺ ኢኻ ትሸጣ፣ ካይትሸጣ እንተልካ እንድሕር ኣቢልካያ፣ that is gonna be another ካልእ ስእልካ ዘየድሊ ሕግን ሕጋውነትን ክመጽእ ማለት ሄደግ ክፍጠር እዩ። This is what, according Kamala Harris ከምኡ ዓይነት ርኢ ማለት እዩ። ትራምፕ ኦኬ፣ ካልእ ኣለዋ ድዩ ካማላ ሃሪስ? የብላን። ኦኬ፣ እዚኣ ባይ ዘ ወይ እንታይ ዘለኹ ከምዚ ሎወር ኢንፍሌሽን ትዝቕባበ ገለሲ ኦልሬዲ ባዕሉ ኮንትሮል ገይርዎ ሕጂ ማርኬትና it's gonna be about, it's fine, 2.5% እዩ ዘሎ። It's an average ኢኻ ከምኡ እዩ ክውስኽ ክኽእል ኣሎ። So we are okay with it። ግን ነቲ መካትዕን ነቲ መበልን በዚ ኩሉ 3 ዓመት 2 ዓመት ብኡ ስለተሃሰነ ሓደ መካትዕ ጥራሕ እምበር እዚ is not any more worth ኣይኮነን። ኣብዚ ከምዚ ፕሮፖዛል ከቕርቦ by the time next 20 ዝመፅእ 2025 ሲ ኢንፍሌሽን ኣይኮነ ረሲሽን ኢና ክንርኢ ኣሕዋት፣ ረሲሽን ኢና ክንርኢ። I'm telling you፣ ሶፍት ክኸውን ይኽእል እምበር በቃ ዳውን ማርኬትና ኢና ክንርኢ ማለት እዩ። So ትራምፕ እንታይ ዘሎ ነዚ ጉዳይ እዚ፣ ምክንያቱ ሜን ሕቶ እያ ኣብቲ ዲቤት ናብቲ ናይ ክትዕ እውን ዕለት 10 ዝመፅእ ክትዕ እውን ሓንቲ ሜን ሕቶ እያ ዝነበረና ማለት እዩ። እንታይ ክትገብር ኢኻ ኢሎም ምስ ሓተትዎ እንታይ እዩ ዘሎ፣ ኣብታ ቀዳመይቲ መዓልተ ኢሉ well an executive order ክፅሕፍ ሳይን ክገብረ today to fight inflation ንክቃለሰ ኢሉ። This is one his point. We are going to ኢሉ drill baby drill. What does that mean? እንታይ ማለት እዩ መሲልኩም? Okay, see that look this, look the way economically መጣጣ ኣብ ናይ ትራምፕ። I'm not ሳይድ ኣይኮንኩን ዝሕዝ ዘለኹ እዛ ርእሲ እዚኣ ናብ ትራምፕ። እዛ ቃል እዚኣ drill baby drill ማለት ንሕናሲ ኢኮኖሚ ኦይልን ኢነርጂን፣ oil and energy more ከነፍሪ ኢና፣ ናይ ባዕልና ክንፍሕር ኢና ኣብ ዓድና እዩ ዝብል ዘሎ። ኦኬ፣ ኦይልን ኢነርጂን እንድሕር ፍሒርና ወይ ከዓ ኣዳልይዎ ነይሩ እዩ ዝሓለፈ። እዚ ምምሕዳር ባይደን ከዓ መፂኦም ካት ገይሮሞ እዮም ማለት እዩ። ሻምብቆታት ምስ ሜክሲኮ ዝራኸብ ኩሉ እዚ ነገር። So ኦይልን ጋዝን እንድሕር ኣሊና ኣብ ዓድና፣ እዚ ብምሉእ እንድሕር ኣዳሊናዮ ባህላ እዩ። So እታ drill baby drill ዝብላ ዘሎ ማለት እዩ። So ኩሉ ዋጋታትና ሽዑ ምስኡ ዝተሓሓዝ ስለ ዝኾነ ክጎድል እዩ ባዕሉ እዩ ዘሎ ፖይንት። እንታይ ይገብር ኣሎ መሲልኩም? ቀረብ የምፅእ ኣሎ። ኣነሲ ዝብል ዘሎ ቴክኒካል እንታይ ቀረብ ከምፅአ፣ ቀረብ ምስ መፀ ባዕሉ ሽዑ ሞር ማቴሪያል ድሕር ኣሊካ፣ ሞር ነገር ድሕር ኣሊካ ኣይከብርን እዩ። ምክንያቱ ሕዝዋ ካብ ሚድል ኢስት ከይድካ እንድሕር ኦይል ተምፅእ ኮንካ፣ ነዳዲ ተምፅእ ኮንካ፣ ናይ ትራንስፖርት ናይ ኩሉ ኩሉ ብነዳዲን ብኦይል ብኩሉ ንበሎ እዚ ዓይነታት እዚ ዝሰርሕ ካብኡ ምፅኦም ናብዚ ቀረፅ ከፊሎም ገለ ምፅኦም ኣብዚ የኽብሮ እዩ ህዝቢ ዘሎ። ኣብዚ እንድሕር ናይ ባዕልና ኣፍሪናዮ እቲ መፍረ ግን ከነሕስሮ ንኽእል ኢና። So ኩሉ ሽዑ እቲ ፕሮዳክሽን ኦፍ ፕራይስ ዝኾነ ነገር ምስኡ ተኣሳሲሩ ክጎድል እዩ በሃላይ። Everything will be down በሃላይ። I like the idea። ማለት ምምሕዳር ባይደን እንታይ ኢሎም እዮም መፅኦም ኣብዚ መሲልኩም? ግሪን ኢነርጂ ኢሎም እዮም መፅኦም። ኖ፣ ንሕና ናይ ነዳዲ ዝበሃል ከነትርፎ ኢና፣ ግሪን ኢነርጂ። ኦኬ፣ ፅቡቅ ኣይድያ፣ ፅቡቅ ሓሳብ እዩ መፅኦሞ ዝነበሩ። ግን ኣይቀፀልናን ብሰንኪ ኮቪድ ኮይኑ ብካልእ ከይዱ እቲ ግሪን ኢነርጂ ዝበሃል ሲ ስቲል ይስርሓሉ ኣሎ፣ ግን ከምቲ ዝድለ ሙቭ ኣይገበረን ማለት እዩ። So ኦኬ፣ ኦይል ናይ ባዕልና፣ ጋዝ ናይ ባዕልና የእሴ ኩሉ ነገር እንድሕር ኣልያ ምስ ሜክሲኮ ተኣሳሲራ ድያ ወርኤቨር እንድሕር ኩሉ ዝታት ሻምብቆታት ብስነ ስርዓት መፅኡ ነገራትና ክረጋጋእ ይኽእል እዩ ማለት እዩ። So ቴክኒካል እንታይ እዩ ዘሎ መሲልኩም? ነገራት ክፈሪ ክኽእል ኣለዎ ኣብ ውሽጢ ዓዱ በሃላ እዩ ናይ ትራምፕ። ኤኒቲንግ ኣብ ዓዱ ክፈሪ ኣለዎ፣ ኣብዚ ክፈሪ ኣለዎ። This is ስምዑ ኣኹም፣ እዚኣ ጥራሕ እዩ ዝብላ። We are going to drill baby drill እዩ ዝብለካ። That's it. Alright፣ ናብ ኢንካም ታክስ ክንከይድና። ቁፅሪ 4፣ ኢንካም ታክሲ እንታይ እዩ መደባቶም ክልቲኦም? ኣብቲ ማለት ቲፕስ እንታይ እዩ ዝበሃል ስም ሃበኒ፣ ቲፕስ እቲ ምሻለካ ያ ሞስትሊ ኣብ ባር ኣብ ሬስቶራንት ገለመለ ዝኽፈላ ማለት እዩ። ሞስትሊ ቲፕ እዩ ደመወዝካ ማለት እዩ። So እቲ ቲፕ ትወሃቦ ቀረፅ ክልቲኦም ናፃ ብልዎ ኣለዉ። ዋው፣ ከባቢ 4 ሚልዮን ይኸውን ህዝቢ ብቲፕስ ዝናበር እዩ። ኦኬ። እንድሕር ቲፕ ትኽፈል ኮንካ ንስኻሲ ቀረፅ ዝበሃል ኣይትከፍል ይብሎ። ክልቲኦም ኖ ፈደራል፣ ስቴት ኣይበልናን ኣሕዋት፣ ፈደራል እዮም ዝበለዉ። ኦኬ፣ ፈደራል ኣይትኸፍልን ኢኻ ናይ ቲፕ ዘሎ ደሞዝ እንድሕር ትኽፋል ኮንካ። ሞስትሊ ኣብ ረስቶራንት ካልእ ካልእ ኣብ ያ ዋላ ኡበር ታክሲ ቲፕ ትወሃቦ 10 ቅርሺ 20 ቅርሺ ሲ ቀረፅ ኣይትኸፍለሉን ኢኻ። ኦኬ፣ ቦዝ ሰይድ ንዓ ፈሪሞ ብላ። ትራምፕ እንታይ እዩ ዝብላ እዚኣ መሲልኩም? ጁን ገለ እዩ ባዕሉ ፕላን ገይርዋ፣ ንዓይ ካማላ ሃሪስ ሰሪቓትኒ እዩ ዝብላ። ብድሕሪኡ እያ ካማላ ሃሪስ ኣናውንስ ገይራታ ማለት እዩ። So she copied፣ ኮፒ ገይራሃኒ እዩ ኢሉ ዝኸሳ። By the way ንካማላ ሃሪስ። Is that, I don't know. I know Trump was said መጀመርያ ኢልዋ ነይሩ። Maybe ፕላና ነይራ ዳ ኣይነበረትን። ካማላ ሃሪስ ከዓ ብድሓር ኣምፅያታ ማለት። ብድሓር እያ እውን መፅያ ናብቲ ከም ትፈልጦ ባይደን ነይሩ ድሕሪኡ እያ መፅያ። So ካማላ ሃሪስ ሰሪቓትኒ ኣይድያ በሃላ እዩ። ኣብ ቲፕስ ክልቲኦም እቲ መረፅ እቲ መረፅ እቶም ቲፕ ትወስዱ good luck my friend, congra፣ እንቋዕ ሓጎሰኩም። ወለድ ኣይትኸፍሉን፣ ሶሪ፣ ቀረፅ ኣይትኸፍሉን። Alright፣ ካማላ ን400,000 ክሳብ 400,000 ትሰርሑ ኣብ ዓመት ኣታዊ ዘለኩም ሰባት፣ ክሳብ 400,000 ኣታዊ ዘለኩም፣ 400K ማለት 400,000 ማለት እዩ ዘለኩም ኣታዊ ሰባት። Can you close the door, please? I'm just a little busy. Okay፣ ሕራይ፣ close the door. ክሳብ 400,000 ኣታዊ ዘለኩም ዝኾነ ቀረፅ ኣነ ኣይውስኸሉን እየ ትብል ኣላ። Thank you። ፅቡቅ። ቀረፅ ክንውስኽ ኣይንደልን ንሕና። እግዚኣብሔር ይሃብኪ። ከምቶም ናይ ቲፕስ ዳ ናፃ ዘይገበርክልና እንተኾንክ እምበር። Right? ኦኬ፣ ስጋብ 400,000 ዝኾነ ፕላን የብለይን ናይ ቀረፅ ክውስኽ። ኦኬ፣ ካብዚኦም ዋላ እቲ ኦዲት ዝበሃል ናይ 80 ቢልዮን ይኸውን ተዋሂቦም ዘለዉ IRS ገለመለ፣ ዋላ እውን ካብዚ ዘለኹም እቶትኩም ክሳብ ዝኾንኩም ሽግር የብልኩምን በሃለይት እያ። ሞስትሊ እቲ እንታይ እዩ? Middle class and lower class እዚ። Middle class and lower class ማለት እዩ። So ንዑ እያ ሞር ኪፕ ትገብር ንሳ። She don't care ብዛዕባ እንታይ ኢላ እዛረብ ካማላ ሃሪስ መልስ። ኣነ ንሓደ ነገር እየ ዝሰርሕ ኢላ። I work for a people ጥራሕ ትብል። ንሓደ ሰብ እየ ዝሰርሕ፣ ንሱ ከዓ ፒፕል። ትራምፕ ንነብሱን ንዕሩኽቱን ይሰርሕ ትበሃል እያ ኣብዚ ዝተኸሰ እያ ከምዝታት። Alright። ስጋብ 400,000 ተእትዉ ቀረፅ ዝበሃል ኣይወሰኽን እዩ። ከም ዘለና ኢና ክንከይድ ማለት እዩ። 10 እቱ፣ 20 እቱ። ካልኣይ ስዊት 2,000 ዝኽፈል ናይ ኣብ ዓመት ኣለና ቻይልድ ታክስ ማለት እቲ ያ ችልድረን ቻይልድ ታክስ ክረዲት ዝበሃል 2000 2000 ኣብ ዓመት ኣለና። ክሳብ ወዲ 18 ዓመት ዕድመኻ ሲ ኣነ ኣብረ 2,000 ኣለካ ዝኽፈል ማለት እዩ። እዚ 3,600 ክገብሮ እየ ትብለና ኣላ። 1,600 ክትውስኸሉ ኣብ ዓመት። ስዊት፣ thank you። ስለዚ ኣነ ሕጅስ ሰለስተ ቆልዑ ኣለውኒ፣ 1,600 1,600 ኤክስትራ ኣለኒ ማለት እዩ። ዋው፣ ክንደይ ረኸበ? 3,200፣ almost like this is another 1,600. Oh my goodness, 3,800 ረክብ ኣለኹ ማለት። If I invest this to stock market፣ እዚአን ጥራሕ ክኣኽላኒ እየን ኢንቨስትመንት ማለት እዩ። Alright, that's what she says. ስለዚ 2,000 ዘሎ ናብ 3,600 ክቕይሮ እዩ። ስለዚ ኣነ ኣስተር ኤክስትራ 3,600፣ technically about 500፣ 200 ገለን 50 ቅርሺ ንወርሒ ማለት እዩ። Okay, good, this is good. Yeah፣ ብጣዕሚ ሓጋዚ እዩ። ናይ ቆልዑ ምዕባይ ኩልና ንፈልጦ ኢና። It's a lot of money ማለት እዩ። ካልእ ንቐዳማይ ቆልዓ ትወልዱ መጀመርያኹም 6,000 ራይት ኣወይ ክቦም እየ ሓንሳብ ትብል ኣላ። This is a lot too. 6,000 ባምፐሩን እቲ ዲያፐሩን ገለኡን ብጣዕሚ ዝሽፍነልካ እዩ ማለት ኒውቦርንስ እዩ። Good. But what do you think? ደስ በለ እንታይ ኢኻ ግድ ትብል? ካበይ ክመፅእ እቲ ገንዘብ? That's another question. We're gonna print, my friend. That machine is gonna be on. Boom, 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 boom. That's all. I don't know ካበይ ደኣ ክመፅእ this money. Tell me about it. ምክንያቱ ንሕና ከባቢ 5 ትሪልዮን ኣታዊ ኣለና ንብል ብቐረፅ። ካብዚ 5 ትሪልዮን ከባቢ like 7 ትሪልዮን ወፃኢ ኣለና ንብል። Another billions of billions ከዓ ክህበኩም እየ ዝብለና ኣላ። እዝጌር ሃብኪ ኣብቲ ዕዳ ይተኣከብ እሞ ሽዑ ደቅና ደቂ ደቅና ይኸውን ማለት እዩ። Our generation, who's gonna pay? መን ይኸፍሎ? We don't know. So ማለት Any penny worth፣ ዝኾነ ገንዘብ worth ንዓና ይሕዋት። ማለት እንታይ እዩ ዘለኹ? እዚ ሲ ንሕና ለሰይ ኣታዊና 7 ትሪልዮን እንተዝኸውን ነይሩ፣ ወፃኢና 5 ትሪልዮን ድሕር ተዝኸውን ነይሩ፣ ጋቨርንመንትስ 2 ትሪልዮን ይኸስብ ኣሎ እንተንብል ነርና ኣብ ዓመት፣ then እዚ ኩሉ ትብሎ ዘላ 25,000 ዶ፣ 10,000 ዶ፣ 1,600 ንቻይልድ ታክስ፣ whatever፣ ሰንስ ምሃቦ፣ ደስ ምበለና ብቁጠባ ማለት እዩ። We got this money። ክንእ ግን we are already short ኣሕዋት። This is economy wise. I'm not speaking ከምዚ ንምንታይ ኢኻ ደስ በለ ትብል ተልኩምን፣ ያ ገንዘብ ኣነ ክወሃብ 3,800 ኤክስትራ ክመፃኒ ይኮን ኣይደቀ ይብላ ኣለኹም። That's not true። ዕዳ ኮይኑ እዩ ብጥራሕ ክእከብ ማለት እዩ። ንኢኮኖሚካሊ ዘዕብዮ ኣይኮነን እዚ። So እንተዝህልወና፣ okay, how about this, Kamala Harris, instead of 5,000 ኣታዊ ንገብር፣ እስኪ ቢልድ ግበሪ፣ እስኪ ከባቢ 7,000 ኣታዊ ንገብር እሞ ቢልድ ግበሪ። Then ዳርጋ ብሬክ ኢቨን እንድሕር መፂና፣ ወፃኢና ከባቢ 7,000 እንድሕር መፂ፣ ካብ ሽዑ ደሓን ፕሪንት ክግበር ይክከኣል እዩ። ገለገለ ኢልካሲ ክፍጠር ኣሎ። By the way፣ ትራምፕ ኣብዚኣ ከለኹ ክቀድሖ እንታይ እዩ ዝብል መሲልኩም? ናሕና GDP ይብላ፣ ሕጂ on average 3% grow ገድሎ ምስ I will make it 8% grow ከም ዝገብር ክገብሮ ይብላ ኣሎ። That means incomes high ክኸውን ማለት እዩ። ስለዚ ኣሰት ተዘይብልካ እዛ ዝብላ ዘሎ ትራምፕ እንድሕር ክትከውን ኮይና፣ ዋላ ኣይትኹን ደሓን፣ ካብ 3 ዋላ 5%፣ 6% ትኹን ማለት እዩ። ኣሰት ተዘይብልካ you gonna be behind, my friend። So እዚ ናይ ካማላ ሃሪስ ማለት እዩ። ኦኬ፣ ቁፅሪ 5፣ ኤርንድ ኢንካም። ነቶም ትሰርሑ ኢንካም ኣለኩም፣ ኤርንድ ኢንካም በሃል። ኤርንድ ኢንካም ከዓ ኤክስፓንድ ክገብሮ እየ። እታ ናምበር ሓዝክዋን ይቕረበለይ፣ ሰርች ክገብራ ነይሩ ንቅድሚ ናብዚኣ ምድላወይ። ናይ ሰለስተ ቆልዑ እንድሕር ወሊድካስ the same number ኣላ፣ ከባቢ 6,000 ገለ ማለት እዩ። So ንሳ ከዓ ኤክስፓንድ ክገብራ ይብላ ኣላ። So I don't know why ሰርች ኣይገበርኳን። ኤርንድ ኢንካም ያ ኣሎ ዝወሃብ ማለት እዩ። እሱ ከዓ ክውስኸሉ እየ ትብለና ኣላ። ኦኬ፣ ካብዚ ገንዘብ ከምፅእ እየ ትብለና። ሓደ ቁፅሪ 6 እንተተመሪፁ እንታይ እዩ ዝብሎ? Unrealized gain ማለት ኣሕዋት፣ ሓደ ሃብታም ብትግርኛ 100 ሚልዮን ወርዝ ወይ ከዓ ሃብቲ ዘለዎ፣ ኔት ወርዝ ዘለዎ፣ ኣብቲ ዘለዎ ኣሰት ዋላ ካይሸጦሲ ክሳብ 25% ቀረፅ ክኸፍል እዩ ዓመታዊ ትብላ ኣላ። እንታይ ዘላ ተስፊት ኣብዚ ኣለኻ፣ ኔት ወርዝ ናትካ፣ ሃብቲ ናትካ ከባቢ 100 ሚልዮን ኣሎ። ዝተፈላለዩ ዓይነት ሪል ስቴት ኣብ ስታክ ኣለካ። ኣብቲ 20 ሚልዮን፣ ኣብቲ 30 ሚልዮን፣ ኣብቲ 5 ሚልዮን፣ ኣብቲ ገለ። ንስኻስ ካይሸጥካዮ ከለኻ እዚ ቀረፅ 25% ክትከፍል ካብለካ ኣሎ። 1 ሚልዮን እንድሕር ኣሰት ኣሊካ፣ like፣ ክንደይ ኣሰት ዘላ ናይ 100 ሚልዮን እንድሕር ኣለዎስ ካብ ሓደ ሰብ ከባቢ 250 ሚልዮን ይኸውን ቀረፅ ካይተሸጠስ ክመፅእ እዩ። Does that make sense? No, it doesn't. But ክሓልፍ ይኽእል ዶ? Maybe. Yes. እዚኣ ኣብ ካናዳ ሲሚላሪቲ ከምዚኣ ኣሕሊፎም ኣለዉ ሕጊ። The purpose ናይዚ ንመን ምህራም እዩ ንዝብል ነቶም ሃብታማት እዩ። ካልእ ኮርፖሬሽን ታክስ so far 35% ይኸፍላ ነይረን እተን ኮርፖሬሽን ሃብታማት ቢሊዮነራት፣ ናብ 21% ትራምፕ ዳውን ገይርዎ። ሕጂ እንታይ ትብል ኣላ ንሳ ከዓ ካማላ ሃሪስ ከዓ ዋይ ኣብዚ ኖት ኣይገበርኳን፣ 28% ክኸፍሉ ከዓ ኣብዚ ከዓ almost 7% ክውስኽ ትብል ኣላ። ኣብዚ እንድሕር ወሲኻቶ ናይዚ ገንዘብ ጥራይ ነዚ ኩሉ ትብሎ ዘላ ክሽፍኖ ይኽእል እዩ። ግን is this a good idea? ነቶም ኮርፖሬሽን ከምኡ ጌርካ እንድሕር ማዕረ ክንዱ ታክስ ትኸፍሎም ኮንካ is a good idea? ስራሕ ክፈጥሩ ይኽእሉ ዶ? ሃብቲ ከምፅልና ይኽእሉ ዶ? ከፍርዩልና ይኽእሉ ዶ? ፕሮዳክሽን ዘሎ ክንሪኦ ኢና። ድሓና ኣብዚኣ እስከ ክዕቀብ ናተይ ኦፒኒየን ሱቅ ክብል። ኦራይት፣ ትራምፕ እንታይ ዝብል ዘሎ ኣብዚ ኣብ ኢንካም ታክስ ከምኡ ዝብል ናይ ቲፕስ ናፃ ቀረፅ ክልቲኦም ኢሎም እዮም። ካልእ ኣብ 2017 ዘሕለፋ ናይ ሓገዝ ናይ ቀረፅን ናይ ስሞል ቢዝነስን ጆብ ኣክት ትብል ኣሕዋት ሕጊ ነይራ። ንሳ ሕጂ ኣብ 2025 ኤክስፓየር ክትገብር እያ። ነዚኣ ሪኒዋል ክገብራ እያ፣ ክሐድስ እያ ብለና። እንታይ ኢልዋ ነዚኣ? ፎርኤቨር። እዚ ንመን እያ እዚኣ ትጠቅም መሲልኩም? ነቲ ኢንካም ዘለዎን ነቲ ስሞል ቢዝነስ ዋላ ዝውንን። ወላ ኡበር ዘውር፣ ታክሲ ዘውር ሲ፣ እዛ ሕጊ እዚኣስ ኣብኣ ሴፍ ትገብር ኢኻ። ዲፔንድ በቲ ኢንካም ኣለዎ፣ ፌዝ ኣውት ገለመለ ኣለዎ ኩሉ ማለት እዩ። ሶ ነዚኣ ከሐድሳ እየ ይብለና ኣሎ። ኦኬ፣ ዝኾነ መንግስቲ ቀረፅ ክቕንስ እየ ጥራሕ እዩ ዝብለካ። ኦኬ፣ ዝኾነ እኮ እቲ ንሕና ሕማምና ቀረፅ ምኽፋል እዩ። ቀረፅ ክቕንስ እየ። ኦኬ፣ ክቕንስ እየ። ኦኬ፣ ቀረፅ ክቕንስ እየ። ቀንስ፣ ግን ንሕና ኸ ኣታዊ ኣለና ዶ? የብልና። At the end of the day እንታይ ይኸውን? ብሲምፕል ብነብስና ንሕተባ። ንስኻ እንድሕር ኣታዊኻ ውሑድ ኮይኑ እንታይ ኢኻ ትሽፍን ዘለካ? ወፃኢታትካ ሓፂር ክትገብሮ ዘለካ፣ ሓቂ? እንድሕር ኣታዊኻ ውሑድ ኮይኑ the only option ናትካ ዘለካ እዩ ወፃኢታትካ እዩ። ዳውን ክትገብሮ ኣለካ። ኣታዊታትካ እንድሕር ውሑድ ኮይኑ ወፃኢታትካ ዳውን ክትገብሮ ኣለካ። ኣብዚ ንሪኦ ዘለና ናይ ፕሬዚደንታል መን እዩ ፕሬዚደንት ዝኾን ዝብል ንሪኦ ዘለና ግን ዋ ኣታዊታትና ውሑድ እንዳሃለወስ ወፃኢታትና ብኣንፃሩ ሃይ እዮም ዝገብርዎ ዘለዉ። The best ways እንታይ እዮም ኣሚኖም? ትሬጀሪ ቦንድስ፣ ጋቨርንመንታል ቦንድስ፣ እታ ማሽን ናይ ፕሪንት። They don't care ብዛዕባ ፊውቸር ጀነሬሽን ማለት እዩ። ሶ ትራምፕ ነቲ ዝነበረ ሪኒው ክገብረ እዩ። Okay, that's what happened. ኢቭን ኢሉ ንኩሉ ኣሜሪካዊ ነቲ ቢዝነስ ዘለዎ ወለድ ማለት ቀረፅ፣ ወለድን ቀረፅን የደናግረና ኣለኹ መስለኒ፣ ቀረፅ ካት ክገብር ይብል ኣሎ። What kind of? Let's see what happen. እዚስ ምስዚ ናይ ጆብ ኣክት ዝነበረ ሕጊ ምስኡ ድዩ ክመፅእ? Let's see what happen. ናብ ኦፊስ ምስ መፀ ደሓን ዘርዚርና ክነምፅኦ ኢና። እዚ ኣብ ዝሓለፈ ገይርዎ ክገብሮ እውን ይኽእል እዩ። ባይ ዘ ወይ ንኣብነት ኣብ ኮርፖሬሽን እንታይ ዘሎ 21 ኣለና ኢሉ ናብ 15 ፐርሰንት ዳውን ክገብሮ ይብል ኣሎ እሱ። That's why ካማላ ሃሪስ ኣብዚኣ ትሃርሞ ኣብዛ ነጥቢ። ትራምፕ ንነብሱን ንዕሩኽቱን እዩ ዝሰርሕ ትብሎ እዚኣ። ንሳ እንታይ ኢላ ዘላ? ነዛ 21 ኣነ ናብ 28 ፐርሰንት ኣፕ ክገብራ እየ ትብል ኣላ። ነቶም ቢሊዮነርስ ኮርፖሬሽን ነቶም ንዛረብ ዘለና ኣሕዋት። ንዓይ ንዓኻ ዝምልከት ኣይኮነን። ሜይቢ ኣብኡ ዝበፃሕኩም እንተሊኹም ከዓ ማለት እዩ። እዚ ሕጂ ዝገብሮ ከምዚ ናይ ዝሓለፈ ጆብ ኣክት ዘይኮነ፣ the tax will be permanent። ንኩሉ ሻዕ ክኸውን ዘለዎ መደብ እዩ ዘለኒ እዩ ዝብል ዘሎ። ኦኬ። በል ካልእ እንታይ ዝብል ዘሎ ትራምፕ? ሶሻል ሴኩሪቲ ትኽፈሉ ሰባት ናይ ጥሮታ ናይ ሶሻል ሴኩሪቲ ማለት እዩ። ካረንትሊ 25,000 ኢንዲቪጁዋል ተኾንኩም ወይ ከዓ ሰብ ሓዳር ጆይን ተኾንኩም 32,000 ኢንካም እንተልዩኩም ቀረፅ ክሳብ ኣብኣ ጥራሕ ኢኹም ቀረፅ ዘይትኸፍሉ እምበር ካብኡ ንላዕሊ ዘለኩም እቶት ቀረፅ ትኸፍለኹም። እንታይ እዩ ዘሎ ሕጂ? ነዞም ሶሻል ሴኩሪቲ ዘእትዉ ሰባት ፍሪ ክገብሮ እየ ቀረፅ ይብለና ኣሎ ትራምፕ። ካማላ ሃሪስ ኣይበለትን። She's coming. She says nearby. Okay. All right. Ice cream is coming. ኪድ በል ናታኒ። Thank you. So 25,000 ተእቱ እንድሕር ሶሻል ሴኩሪቲ ኣለካ ኮይኑ እቶም ዓበይቲ ዕድመታት እያ። እንደገና ጆይንት ወይ ከዓ ሰብ ሓዳር ኮንኩም ከዓ እንድሕር 32,000 እንድሕር ኣለኩም ኮይኑ ሕጂ ዘሎ ካረንት ስጋብ እዚ ናፃ እዩ ዘሎ። ሕጂ ግን ነዚ ኩሉ ገዲፈ ፍሪ ክገብሮ እየ ቀረፅ ይብለና ኣሎ። Wow, we like free. Who knows? I like free. Like ፅባሕ ንግሆ ግን እንታይ ይኸውን? እዚ ኩሉ ይኸውን ዶ ተልኩምኒ? I don't know, maybe 10% of this will happen. Maybe. Maybe ማለት እየ። ግን let's explain. Let's guys learn it. ንመሃሮ ማለት እዩ። ኦኬ። ካልእ ናይ ፕሪስክሪፕሽን ድራግ ፕራይስ ማለት እዩ። ኦኬ። ኣብዚ ትራምፕ he didn't say nothing። እንታይ ኢላ ካማላ ሃሪስ? ዝኾነ ናይ ሜዲካል ናይ ሕክምና ዘሎ millions of America ካንስል ክገብሮ እየ ትብል ኣላ። ዕዳ እንተልዩካ ናይ ሕክምና ቢልስ ዝኾነ ዕዳታት ተልዩ ካንስል ክገብሮ እየ ትብለና ኣላ። ሓደ። I love this, by the way. Yeah, this is good. ማለት ሲ if she cancel that, that's a good one. Number two, I need that too. ቁፅሪ ክልተ ካልኣይዋ remove medical debt from credit report። ገለ ሰባት ናይ ሕክምና ገለ ሓደጋ የጋጥመካ እሞ ናይ መኪና ናይ ገለ ናይዚ ዓዲ ከም ትፈልጦ 20,000 ትኸውን በቃ ከምኡታት እዩ ዝመፃካ። So somehow እንድሕር ረሲዕካዮ ሰድልካ ደብዳቦ እሞ ንስኻ ናይ ሜዲኬድ ድኻ ናይ ገለ በላበላ እንዳገበርካ ከለካ ትረስዖ እሞ ቀጥታ ናብ ክረዲት ሪፖርት ይኸይድ፣ ናትካ ክረዲትካ ይበላሸወልካ እዩ። So ካብኡ ሪሙቭ ክገብሮ እየ ትብለና ኣላ። So ንስኻ ሲ ንመፃኢ ሲ እንድሕር እንተዘይተኸፊሉ ሲ ኣብቲ ናትካ ሪፖርትስ ኣይሃስየካን እዩ ትብል ዘላ። I like this, by the way. I love it. This እዚኣ ብጣዕሚ ሽግር ኣላ፣ ኣብ ሓበሻ ብጣዕሚ እያ ተጋጥመና። ናይ ሕክምና ይኸዱ ብገለ ኮይኖም ሓይሞም ወይ ተቢሎም እሞ ይህሮም እሞ ኣሽሓት ንዝጦም ገሊኦም ስቕ ይብሉ ኣይከፈልዎ። ሓደ መጀመርያ ኣብዚኣ ከለኹ ከመሓላልፋ ፕሊዝ ዋላ እንተወሓደ 50 ቅርሺ ወርሓዊ ሴት ፔይመንት ግበርዋ ንዓ ካይተሃስየልኩም ክሬዲት ካርድኩም፣ ሶሪ፣ ክሬዲት ስኮርኩም ካይተሃስየልኩም። ወላ 10,000 መፂእካ ክትከፍሎ ዘይደለካ 50 ቅርሺ ወርሓዊ ግበርለ ይበላ። 50 ቅርሺ ወርሓዊ እንድሕር ፀኒሓ ሕጂ ንኣብነት ካማላ ሃሪስ ትብለ ዘላ ካንስል ገብሮ እየ ትብለላ። ዲፐንድ ኣታዊ ክህልዎ ክእል እዩ። She can cancel now። ሱቕ እንተልኩም እዚኣ ቢል ስለ ዝመጣኩም ልዕሊ ዓቕምና ኢልኩም ሱቕ እንተልኩማ ግን ናትኩም ክሬዲት ስኮር ትበላሽ እያ። Careful this. So this two good points ማለት እዩ። ካልእ ናይ ኢንሱሊን 35 ማንዝሊ ካብኡ ንላዕሊ out of pocket ካብኡ ንላዕሊ ክኸውን የብሉን። እዚኣ ናይ ባይደንስ ብጣዕሚ ሰሪሖምላ እዮም። ስቲል ከምኣ ኤክስፓንድ ክገብራ እያ ትብል ኣላ። ካልእ ንመድሃኒት ዝኸውን ኤኒ ድራግስ ፕሪስክሪፕሽን ዝኾነ ድራግ ሊሚትድ ኣንዋሊ ኣብ ዓመታት 2,000 ጥራሕ ካብ ጅባኻ ክወፅእ ኣሎ፣ ካብኡ ንላዕሊ ክኸውን ይብል ኣሎ። Yeah, this is good. I like this, by the way. ኣብዚኣስ ብጣዕሚ እዚ ናይ ሕክምና ሳቂና እንድዩ፣ እዚኣ ፅብቕቲ እያ። I like this. Very good. Okay. Alright, international ካማላ ሃሪስ ዋላ ሓንቲ በለትን ናይ ደገ ማለት እዩ። እንታይ ኢሉ ትራምፕ? እቲ ተረፍ ማለት ቀረፅ፣ እዚ ቀረፅ ብደገ ዝመፅእ ማለት እዩ። ኤኒቲንግ ዝመፅእ ካብ USA ወፃኢ ዝመፅእ፣ ካብ ቻይና በል ካብ ኤሮፕ በል ካብ ዝኾነ ዝመፅእ ሲ 10 ፐርሰንት ቀረፅ ክውስኸሉ የብል ኣሎ። ኤኒቲንግ ኢምፖርት ዝገብር ናብዚ ዓዲ ማለት እዩ። Why is this? ምክንያቱ ነቲ ናህና ፕሮዳክሽን፣ ነቲ ናይ USA ዘሎ ፕሮዳክሽን ብደገ መፂኡ ይዕብልሎ ኣሎ በሃላ እዩ። ስለዚ እጂ ንኣብነት ለሰይ 30 ፐርሰንት እንድሕር ቀረፅ ይኸፍሉ ኮይኖም ኣብዛ ሰዓት እዚኣቶም 10 እንድሕር ደጊምሎም 40 ፐርሰንት ክኾን እዮም። So ቀረፁ ዋግኡ ብዚ ክሽየጦ ዋግኡ ካብኡ ገዚእካ ሲ ምስቲ ብዚ ዘሎ ፕሮዳክሽን ጥረምረ ምስቲ ብዚ ዘሎ ነገርስ ክሓልፎ ይብሉን በሃላ እዩ። ብሓፂሩ ትራምፕ ነገራቱ ካብ ደገ ክወፅእ ኣይደልን፣ ኩሉ ነገራቱ ባዕሉ ክሰርሖ በሃላ እዩ። ሕዝዋ እዚኣ እታ drill baby drill ዝብላ ዘሎ እዚኣ እያ። እዚታት ኩሉ እዩ ባዕልና ንባዕልና ነብስና ክንክእል በሃላ እዩ። We don't need Russia, we don't need Japan, we don't need anything በሃላ እዩ። ኣዲሽናል ተወሳኺ እንታይ ይብል ኣሎ? ካብ ቻይና ዝመፅእ ነገራት ኢምፖርት ዝገብር ካብ ቻይና ፐርፐዝ ናይ ቻይና ንብረት ጥራሕ ሲ ክሳብ 60 ፐርሰንት ክኸውን ቀረፅ ክገብረሉ ይኽእል ይብል ኣሎ። My goodness. Yeah, this is a lot. እንታይ እዩ ዝገብር ዘሎ? ነቲ ዶሜስቲክ ኢንዳስትሪስ፣ ነቲ ውሽጣዊ ናህና ኢንዳስትሪስ ንዕኡ ፕሮቴክት ክገብሮ ደልዩ። Alright, I hope you got it. This is ናይ ክልቲኦም ዝረኣናዮ እዘን ሓሙሽተ ሽዱሽተ ነገር ተማሃርናየን። ብዛዕባ ኢለጋል ኢሚግሬሽን እንታይ ኢሎም፣ ብዛዕባ ኣፎርደብል ሃውሲንግ እንታይ ኢሎም ክልቲኦም፣ ብዛዕባ ሎወሪንግ ኢንፍሌሽን እንታይ ኢሎም፣ ብዛዕባ ኢንካም ታክስ እንታይ ኢሎም ፕሮፖዛል ዝገብሩ ዘለዉ፣ ብዛዕባ ናይ ፕሪስክሪፕሽን ድራግ እንታይ ኢሎም፣ ብዛዕባ ናይ ኢንተርናሽናል ትሬድ ከ እንታይ ኢሎም። እዚኦም ሽዱሽተ ዓይነት ነገራት ፈላሊና ኣለና ናይ ክልቲኦም ማለት እዩ። So እዚ ግን let's see what happen ኣብ መፃኢ፣ መን ይምረፅ፣ ነዚአን ሒዝወን ዘሎ ከይሓልፋ ዶ ክንሕዘን ዘለና? Maybe ዘይክሓልፋ ይኽእላ እየን። ኩሉ ሳዕ እንታይ ኢና እታ ሰለስተ steps ኢና ንወስድ። Alright፣ ኣብኡ ከለኹ ሎማዓንቲ ሪፖርት ኣሕዋት፣ I like it. This, what is today's report? Why stock market is green? Let me get you that. Okay. Vote for Kamala. Vote for Kamala. Okay, all right, let's get it. ከምኡ ዝብል ከምኡ no የንብብ እየ ዘለኹ፣ ከምዚ ከምኡ ኮንኩን ዝብለኩም ዘለኹ። By the way፣ እቲ ናይ ምርጫ ንእሽተይ ክመፅእ እየ ድሓን ኣሕዋት። እንታይ እቲ ጥቕሙ እቲ ምርጫ? ብዙሕ ክንመርፅ ኣለና ዶ? እቲ እንድሕር ሲቲዘን ኮይንና፣ ሲቲዘን እንተዘይኮይንና እንታይ ጥቕሚ ክንረኽበሉ ንኽእል ዝብል ንእሽተይ ኣብኡ ኣስዕብ ኣቢለ ክመፅእ እየ። I will come ማለት እዩ። So ቁጠባዊ ንእሽተይ stock market was happy today። ሎማዓንቲ stock market ተሓጒሱ ውዒሉ እዩ ንዝብል ሕቶ፣ why ንዝብል ሕቶ፣ this is because of this። እንታይ መስልኩም? ራዮ ሕማቕ news ናይ ማርኬትና ሲ ን stock market ና ሓጊስዋ። Look this numbers ኣሕዋት፣ ኣብ USA እዚኣ ራእይዋ፣ job opening ማለተይ ሲ hiring፣ ክፉት ናይ ስራሕ፣ ክፉት ናይ ስራሕ፣ I don't know right ትግርኛ ዳ ኣይኮነት እንድዒ ኣርምኒ። ክፉት ናይ ስራሕ ሲ ኣብ USA ክሳብ 8.1 ሚልዮን ይኸውን ስራሕ ክፉት ኣሎ። ሰራሕተኛ ክንቆፅር ዝብሉ companies ኣሎ ይብል ፀብፃብ። Economist ወይ ከዓ ማርኬትና ተፀቢዎ ነብሩ። No፣ ናብ 7.7 ሚልዮን down ኮይኑ ይብሎ ኣሎ። Almost ከባቢ 300,000 ይኸውን፣ on average ከባቢ 200,000 ይኸውን ኣሕዋት ስራሕ lose ጌርና ኣብዛ ወርሒ 7 ጥራሕ። ከባቢ 200,000 ይኸውን ክፉት ናይ ስራሕ ዕድል ነበረ ሲ lose ገይሮሞ። That means lose ገይሮሞ ክብል ከለኹስ no more hiring። So hiring የለን ኢና ንብል ዘለና። ሕጂ ብቐዳማይ ዝበልኩ ኣቃላላ professional ትሰርሑ ሰባት be careful። እዚ ናይ ስራሕ ክፉት ቦታ የለን ዳርጋ። እዚ almost 2020 ናይ 2020 እንዲ ገለመለና ከባቢ number እዩ ነይሩና ከምዚ። ስለዚ ካምፓኒታት ብዙሕ hire ኣይገብራን ዘለዋ። እዚኣ ን stock market ና ሎማዓንቲ ፀቡቕ ውዒላታ። ካልኣይቲ factory orders ከዓ negative ነይሩና። Order ካብተን factory ታት ምግባር ነገራት 5% ወሰኽ ገይሩ። እዚኣ ንባዕላ okay ናብዚኣ ክገልፃ ዳሓን፣ 7.7 ጥራሕ እዩ ክፉት ናይ ዕድል ናይ ስራሕ ዘሎ ትብል ኣለካ ደስ በለ፣ ከመይ ገይሩ ን stock market high ገይርዎ ተልኩምኒ? Yes፣ ምክንያቱ stock market ና ዝፅበ ዘሎ ሕጂ እንታይ እዩ? እዚ እንድሕር number ና high ኮይኑ 8 ነጥቢ ገለ ሚልዮን ኮይኑ፣ ኦ ፈደራል ሕዝኒ እታ ነጥቢ ኣብ መስከረም 18 rate ኣይቆርፁን እዮም ኢሉ እዩ ክኣምን። ሕጂ ግን ናይ ስራሕ ሽግር ይፍጠር ኣሎ፣ unemployment rate high ይኸውን ኣሎ። ዋላ ብዙሕ ሰብ ካብቲ ሓደ ካምፓኒ ስራሕ እንድሕር ከይዱ ወፂኡ ሕጂ ስራሕ ክረክብ ኣይክእልን ይብለና ኣሎ ማርኬት። ኣነ እንድሕር ኢንጂነር ኮይነ whatever ዋላ ፋይናንስ ንበሎ ድሓን፣ ኣብቶም ኢንጂነር ጥራይ focus እንዳገበርኩ ይቕረታ፣ I'm sorry my friends፣ ካብ ማእከለ እኮ ኣይሓልፍን እዚኣ ዳ። ሕጂ ኣብዚኣ ኣነ ፋይናንስ ኮይነ ብሓደ ካምፓኒ ተቆፂረ እንድሕር ሰርሕ ነይረ፣ ኣነ ወፂአ ሲ ቀጥታ ስራሕ ኣይክረክብን ሕጂ ብሰዓት እዚ፣ ምክንያቱ limit ኮይኑ ውሒዱ ናይ ስራሕ ዕድላት ይብልና ዘሎ፣ ክውሕድ ኣለዎ። እዚ ን stock market ና ሕጉሰ እዩ። So federals rate cut right away ክገብሩ እዮም እያ ተፅናዕና ዘላ። Alright፣ ኣብኡ ከለኹ እዚ ፅባሕ ከዓ ፅቡቅ ሪፖርት ኣለና፣ ፅባሕ ክመፅእ እየ። እንታይ ማለት እዩ እዚ CME Fed ኣሕዋት? CME Fed ንኽድ ንቐፅል። እንታይ ማለት እዩ? ድሕሪ 10 ክንደይ መዓልቲ እዮም ክመፁ? ድሕሪ 13 መዓልቲ ክመፁ እዮም። እንታይ ኮይና እዚኣ ትማሊ ራእይዋ ኣሕዋት፣ እዚኣ ትማሊ ክንደይ ነይራ? 69% ነይራ። ፌደራል ኣብ መስከረም 18 ድሕሪ 10 ክንደይ መዓልቲ እዩ? 14 days፣ 13 days፣ 0.25 ክቆርፅዮም high ነይራ እዛ number እዚኣ፣ 69% ነይራ። ሕጂ ናብ 55 down ኮይና ሎማዓንቲ፣ ምክንያቱ like ማርኬትና ናይ ስራሕ ቦታ የብሉን፣ ብዙሕ ሰብ ከዓ ካብ ስራሕ ይስጎግ ኣሎ። So ፌደራል right away ንዑ act ግበሩ፣ instead of 0.5 rate ጥራይ ክትቆርፁ 0.5 ቁረፁ ይብሎም ኣሎ። That's why stock market was happy today. Simple. ናይ ፅባሕ ከዓ ክንሪኦ ኢና። ካልእ rate update እዚ ስለ ዝኾነ ኣሕዋት ንሕና እንታይ ኣጋጢሙና መሲልኩም? ናይ 2 ዓመት treasury bonds ንናይ 30 ዓመት ሓሊፍዎ ነይሩ። ወለድ ንኣብነት ኣነሲ ልቃሕ ቦንድ መንግስቲ 10,000 እንድሕር ሂበዮምሲ ን2 ዓመት ተሂበዮም እቲ 10,000 ኣብኡ ዝረኽቦ ወለድ ብዙሕ ነይሩ። ኣብ ክንዲ ናይ 10 ዓመት ዝበዝሕ ዝግብኦ። Inverted ይበሃል ንሱ። እዚ ከምኡ ክኸውን ከዓ ኣይግብኦን ነይሩ። እሱ ሎማዓንቲ ግን the bracket is back። እንታይ ዘለኹ ክትሕዝዋ ብትግርኛ ለምሳሌ sometimes ብጣዕሚ ከብደካ እዩ። ኣነ ገንዘበይ 10,000 ኣለኒ፣ ንመንግስቲ ልቃሕ ክቦ ደልየ፣ ቦንድ እዩ እሱ ሰርቲፊኬት ዝበኒ። ቦንድ ብኸምኡ እዩ ዝስራሕ ኣሕዋት፣ ናይ ቶም ኢንቨስት ቶም ትምሃሩ ትፈልጥዎም። እተን 10,000 ን2 ዓመት ተሂበዮ እንድሕር 4% ወለድ ረኽበለን። እተን 10,000 ን10 ዓመት ተሂበዮም ገንዘበይ ክሰርሕለይ ግን 3.9 3.7 ነይሩ። ከምዚ እንዳበለ ንነዊሕ ከይዱ። ሎማዓንቲ ግን እዚኣ እንታይ ፍሊፕ ፍሎፕ ጌራ ናብቲ ንቡር መፅያ። So the more ዓመታት ተሂብካዮ ገንዘብ the more ወለድ ክትረክብ ኣለካ፣ ሓቀይ እንዴ? እዚ ግን ማርኬትና ስለ ዘይተኣማመን ናይ ረሲሽን ናይ ኩሉ ስለ ሽግር ዝነበሮ እዩ ናይ ሾርት ዝኸይድ ነይሩ ማለት እዩ። እቲ ሊኩዲቲ እቲ ቮሊዩም ኣብቲ ሓፂር ውሕድ ነይሩ። So እዚ ኩሉ ንምምፃእ ትሬጀሪ ቦንድ ናይ 10 ዓመት ናይ ኩሉ ዳውን ስለ ዝኾነ ሞርጌጅ ኣብዚ ግዜ እዚ ኣነ ኣቨሬጅ 6.3 ዳርጋ ዝወሓደ ኣብዚ 12 ወርሒ ረኺብና ኣለና። ኦልሞስት ዝወሓደ 6.3 እንድያ ነይራ፣ ዝወሓደ 6.34 ኦልሞስት the same ኣብዚ ውሽጢ 12 ወርሒ። This is how our market looks like. So ፅባሕ ምስ ናይ ፅባሕ ዘሎ ሪፖርት እንታይ ይመስል? The main focus is መዓስ እያ? ፍራይደይ። ፍራይደይ እታ ዝኸበደት መዓልቲ እያ። ምክንያቱ ናይ ጆብስ ክንደይ ክመፅእ ኣሎ ንህለኩም ፊቸር S&P futures is green. That means ፅባሕ is gonna be nice ማለት ብሓፂሩ። ካማላ ሃሪስ እንታይ ኢለኩም እዚኣ ረባት 28 ንገልፃ ነበርና 28% ነቲ ካፒታል ጌን ታክስ ፕላን unveil. Okay, let's see that. What is this? That's gonna be tough. Okay, less than politics, by the way. Okay, so market now, that's why our stock market was doing great. ሎማዓንቲ ማለት እዩ። Nvidia is high because semiconductor is low. ናይ AI in general down ኮይኑ ኣሎ, but it will be up. It's not a big deal. So this is all I have. ናይ ፅባሕ very important report ኣለና። ADP non government እዮም እዚኦም። ADP ፅባሕ ዝመፅእ ኣሕዋት ናይ 140 ክቁፀሩ እዮም ዝበሃል ኣሎ። ADP report non government። So እንደገና initial job claims፣ እዚአን ክልቲአን ናምበር ኣገደስቲ እየን ንፅባሕ። ናይ ፅባሕ ማርኬትና በዘን ክልተ እዚአን ክንቀሳቀሳ እየን። Then most important is September 6። እዚኣ 161 ዘላ እንድሕር ከባቢ 161 መፅያ ኖርማል 0.25 ሬት ክቆርፁ እዮም። እዛ 161 ዘላ ናብ 110፣ 120፣ 100 ገለን ዳውን እንድሕር ኮይዳ they will rush 0.5 ክቆርፁ ናብኡ ራሽ ገብር እዩ። ማርኬትና it's gonna be red by Friday ማለት እዩ። እዚኣ ናምበር እዚኣ ታሕቲ እንድሕር ኮይና፣ ኣቨሬጅ ከምዚ ኢኮኖሚስት ወይ ከዓ ዎል ስትሪት ዝፅበዮ ዘላ እንድሕር ኮይና ግን ማርኬትና ኖርማል ከም ዘለዎ እዩ ክኸውን ማለት እዩ። ሜቢ ፍራይደይ ስለ ዝኾነ ሴል ኦፍ ክህሉ እዩ፣ መሸጣ ክህሉ እዩ፣ ተዘይኮይኑ እምበር ካልእ ኣይኮነን። So እዛ ናምበር እዚኣ ኣገዳሲት እያ። ዓርቢ ናይ ፅባሕ እውን ንፅባሕ ቁሩብ ቮላቲሊቲ ክህሉ እዩ፣ up and down ክህሉ እዩ ማርኬት፣ ግን it's not gonna be a big deal. All right, that is ኣብርሃለ ወዲ ሓወቦይ። ንሱ እዩ ዘሎ ናይ ሎማዓንቲ most important ናይ ካማላ ሃሪስ and then ትራምፕ እንታይ መስል ክንሪኦ ኢና። ነዚ ርኢናዮ ዘለና ንሱ እዩ ትቐንዲ። እንታይ ኢኻ ቮት ክትገብረኒ ኣሎ? I'm not gonna tell you. Don't worry about it. I'm Democratic, by the way. Yes, ናተይ ዲሞክራቲክ ግን am I gonna ካማላ ድየ ክመርፅ ትራምፕ? ድሓን፣ it's okay. Not in public. Yeah, vote Kamala Harris. Yeah, I like it. Okay. ማራንታ። Okay. Okay. ኣምላኽ ንኣሜሪካ ዝመርሕ መራሒ ይሃበና። Oh, we haven't too. ኣብዞም ክልተ ኢና በፂሕና ዘለና ሕጂ። Which one is the best? ኩሉ ሓቂ ኩሎም ይደፍና ኣለዉ። ንመና ክንመርፅ? ኩሎም ይደፍና ኣለዉ። ንመና ክንመርፅ? Alright guys, thank you. Yeah, thank you. Early bird እኳ ከሉ ሳዕ እንታይ እዩ ዝብል? ትራምፕ all day, ትራምፕ ትራምፕ። Yeah, okay, taxes on bonuses. Yeah, that means tips, right? Taxes on bonuses. I don't know that. Is this, can you count that as tips? Yeah, it's tips, right? I don't know, Robert. Yeah, whatever is okay. Let's see here. We done. Okay, predict. Let me share to you. እንታይ ድዩ ማርኬት ኣፍሪህዎ ዘሎ? Let me see that. Oh, she's down, by the way. ሎማዓንቲ is down. She's, let me see, what is this? According the predict እንታይ ይብል ኣሎ ሕጂ? ካብ ሕጂ ዘለና መፅናዕቲ who's going to be president ንዝብል። Okay, yeah, Kamala Harris 54% ዝያዳ ኣላ፣ ዳውን ኮይና ኣላ። 55 ነይራ ትማሊ። Trump is 48%. So far she's just up like 6%, 6% መሪሓት ኣላ። Yeah. Yeah, it's not gonna be. Yeah, generally, yeah, መን እዩ ሮቤል? I don't think so. ብዛዕባ ቦናስ ኣይተዛረቡን። ኣብ ሰርች እንየ ዝገብር ፀኒሕ ንእሽተይ። No, ቦናስ ኩሉ ሻዕ በቲ ቦናስ ትወሃቦ በቲ ካምፓኒ በቲ ዝሰርሖ ገለመለ እዩ። ቲፕስ ትወሃበኻ በቲ ካስትመር እዩ። ስለዚ no, nothing ብዛዕባ ኣይተዛረቡን። I didn't see it. Maybe ክንሪኦ ኢና እምበር the same, almost the same። ግን ቦናስ በቲ ካምፓኒ ትወሃቦ እዩ። Like say ድሕሪ ንስኻ ምስ ሓደ ካምፓኒ ትሰርሕ ኮንካ ቦናስ ዝቡኻ ማለት እዩ። ቲፕስ ግን እቲ ካስትመር ዝበካ እዩ። So እቲ ካስትመር ዝበካ ቲፕስ ረእዮ፣ ንዓኻ ቴክኒካሊ እታ ገንዘብ ቀረፃ ከፊሉ ካልኣ ከፊሉ እዩ ንዓኻ ዝህበካ ዘሎ እቲ ሰብ ዝበካ። ቦናስ ግን በቲ ካምፓኒ ይበካ እንድሕር ኮይኑ ዘይተኸፍላ ቀረፅ ገንዘብ እዩ ዝበካ ዘሎ። እቲ ካምፓኒ እንታይ ክገብራ እዩ? ኣብ ታክሲ ከይዱ ከዓ ዲዳክት ክገብራ እዩ። So I don't see that. Maybe ሕቶ ፈጢርካለይ። I don't see that. ሰርች ገይራ ንእሽተይ ሕጂ ክገብራ ፀኒሐ። I don't see that, but እንተልያ ከዓ we'll see what happen ማለት። Always Trump, always Trump. I like Trump, I like Trump. Oh damn it, listen, ጸጋ, always Trump. Okay, እዮባ, always Trump. Okay, all right. ኢንቪድያ ምግዛእ ዶ? No, ኢንቪድያ ምግዛእ ዶ ዋላስ ምሻጥ ገለ በለና። Let me, I know እቲ ሴሚኮንዳክተር እንዲ ዳውን ኮይሎ እቲ ናይ AI። I don't want to say that. Maybe ቁርብ ሰርች ከልየኒ why semiconductor እቲ ናይ AI ዳውን ኮይኑ ኢንቪድያ ዳውን ኮይና ኣላ። Yeah, I don't want to say anything ግን it's good ማለት 106 100 ገለን እያ ዘላ። It's always, it's good. ማክዳ vote Trump. David. All right, thanks guys. All right, I'll see you tomorrow and then ብካልእ ሪፖርት። እሺ፣ bye bye.